መንፈስ ባዕሉ በዘይ ነገር እህታን ታይሉ ዝልምነልና ሃሌሉያ በዘይ ነገር እህታት መንፈስ ባዕሉ እንታይ ይገብረልና የማልደልና እግዚአብሔር ይመስገን አብካለ ክፍል መጽሐፍ ቅዱስ እንታይ ይሉሎም ተጸዊዑ ዝምልስ ይልወሎ ሃሌሉያ ከምዚ ክንጽልየው ጸናሕና መንፈስ ቅዱስ ተጸዊዑ ዝምልስ ሃሌሉያ አበይ ቀኒና በዘይ ገድስ ሃሌሉያ أنت هالو أبنا برانا بزي قدس هاليلويا منفس ندخمنا يدقفوا هاليلويا لومي منفس قدس أبهي وتنا قدا اللو هاليلويا لومي منفس قدس كيسر حنا أيوتني هاليلويا كم بعدش كسر حناس كن منفس قدس كن صوعينا هاليلويا هاليلويا سكحن ساب كن صلينا هاليلويا كبدت زبله خلو بشم يسوع كريستوس بشم يسوع كريستوس دخام زبالة يقعز بشم يسوس نايك زيابهر منفس بخبري تملالس نايك زيابهر منفس بخبري تملالس لومي منفس قدوس حرسنا هاليلويا بحثو هيوتنا هاليلويا أب هيوتنا نقرال لك هاك زيابهر نايك زيابهر منفس كي زنبي أبزبوتا هاليلويا هاليلويا نايك زيابهر منفس تملالس بخبري هاليلويا منفس قدوس بخبري تملالس هاليلويا وحازي منفس كاي وحاز هاليلويا تمستير زقلت قالك هاليلويا مقلات قالك هالومي زيابهر هاليلويا مفتح كخون يصلي الله እግዚአብሔር መንፈስ ቅዱስ هاليلويا ريدا لا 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 اسكاداونا مسنا يلبنا العيلنا هاليلويا انا منفس قدوس هاليلويا هاليلويا كتصنع منفس وش تحدث صوري لبي فطر الله كم تكل صليوت انا حنا هاليلويا منفس قدوس صوري لبي فطر الله هاليلويا انت متصنانعي زناني املاخ فواس لبنا زتسبر لبنا تفوس እግዚአብሔር لومي هاليلويا لب حزبخا كتبصح تصليها لكم لومي بمسغانا حزبخا እግዚአብሔር كتعرف هاليلويا منفس قدوس منفس قدوس فطن رديئت تطوعك تملس منفس قدوس منفس قدوس منفس قدوس فطن رديئت تطوعك تملس فطور رديئتنا يحواتي هاليلويا لومي تصفى زقرت نفسي هاليلويا فطور رديئتها يسكتبل هاليلويا تتقوي عزمت سيو هاليلويا منفس قدوس منفس قدوس منفس قدوس فطور رديئت تطوعك تملس هاليلويا منفس قدوس منفس قدوس منفس قدوس فطور رديئت تطوعك تملس منفس قدوس منفس قدوس منفس قدوس فطور رديئت تطوعك تملس طوعوا هاليلويا منفس قدوس منفس قدوس
ፍጹም ረድኤት ተጸዊዕካ ትምልስ ሃሌሉያ መንፈስ ቅዱስ መንፈስ ቅዱስ መንፈስ ቅዱስ ፍጹም ረድኤት ተጸዊዕካ መንፈስ ቅዱስ መንፈስ ቅዱስ ፍጹም ረድኤት ተጸዊዕካ ትምልስ መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ ፍጹም ረድኤት ተጸዊዕካ تطوعوا زملسي هاليلويا مرسحتو يو هاليلويا سكلوني حيسكم وزمتعو هاليلويا تمنفس ندخمنا يدكو فيونعو هابو هاليلويا منفس قدوس حقا زدكو ماتي هاليلويا ردائي عكازي زناني زناني فواسي زناني فواسي ردائي ردائي عكازي ردائي عكازي زناني زناني فواسي زناني فواسي ردائي ردائي عكازي ردائي عكازي زناني زناني فواسي زناني فواسي منفس قدوس منفس قدوس ፍጹም ረድኤት ተጸዊዕካ ትምልስ መንፈስ ቅዱስ መንፈስ ቅዱስ ፍጹም ረድኤት ተጸዊዕካ ትምልስ መንፈስ ቅዱስ ዓጋዚ ኣብ ጊዜ ጨለማ መንፈስ ቅዱስ Gisele
ሰባት ድንጋጽ ከዝጠፍ አናለውሚ ሃሌሉያ እግዚአብሔር ግን አብ ዙፋኑ ሎ ድንጋጽ ይውልሱ ሃሌሉያ ድንጋጽ ዘይብሉ ድንጋጽ ኻይ ከላከኒ ሓልዮት ዘይብሉ ሓልዮት ዘይብሉ ሓልዮት ከይተፈለየኒ ድንጋጽ ዘይብሉ ድንጋጽ ዘይብሉ ድንጋጽ ኻይ ተፈለየኒ ሓልዮት ዘይብሉ ሃሌሉያ ሓልዮት ዘይብሉ ሓልዮት ከይተፈለየኒ ብኸሙ ዘፍቀርከኒ ብኸሙ ዘፍቀርከኒ ስውር ልበይ ዘናኒ ሓጋዚ ረዳይ ሓላይ ደንጋጺ ብኸሙ ዘፍቀርከኒ ስውር ልበይ ዘናኒ ሓጋዚ ረዳይ ሓላይ ደንጋጺ ድንጋጽ ዘይብሉ ድንጋጽ ኻይ ከላኸኒ ሓልዮት ዘይብሉ ሓልዮት ዘይብሉውን ሓልዮት ከይተፈለየኒ ብኸሙ ዘፍቀርከኒ ስውር ልበይ ዘናኒ ሓጋዚ ረዳይ ሓላይ ደንጋጺ ብኸሙ ዘፍቀርከኒ ስውር ልበይ ዘናኒ ሓጋዚ ሓላይ ደንጋጺ ይሓልለዩ ይሓልለዩ እንደገና ሃሌሉያ ይሓልለዩ ይሓልለዩ ይድንግጸለይ ይድንግጽ ይሓልለዩ ይሓልለዩ ይድንግጸለይ ይድንግጽ ክብሪ ይኹኖ ክብሪ ምስጋና ይኹኖ ምስጋና كله سيئان أنا اللي خوي من زياب هير قويتها السراويت نسها تسمعي بركان قبلني تتنغ نفسي عبي النوم اتيام لك النعمل كباتي وني سلاهي عليكنا حنوت كله عليسوس يغني غلاه أبلغي عيكون اللون كرسعني عاي عليكنا حنوت كله عليسوس يغني غلاه تنتنني أبلغي عيكون اللون كرسعني عاي يحال الليل
ሃሌሉያ ይሓልልዩ ይሓልልዩ ምስጋና ይሁን ምስጋና ክብሪ ይሁን ክብሪ ምስጋና ይሁን ምስጋና ክነብር ክነብር አቤት አምላክ ክነግር ክነግር ደግነት ኢየሱስ ክነብር ሃሌሉያ ሰባትን ተተቀየሩ ለእግዚአብሔር ፍቅር ግን አለው ኣብ ዙፋኑ ሃሌሉያ አምላኺ ኣዝዩ ደንቀት ደርቢዩኒ ኣይፈልጥዩ ዙርያይ ኩሉ ጠላተይውን ተኸበቡኒ ኣብ ልዕሊ እተን ዘላለማውያን ጠላጽም ኣምላኸይ የዘለኹ ኣይወውቴ ክነብር ተቦማውሊ ክልምልሜ ኣብ ልዕሊ ዘላለማውያን ጠላጽም ኣምላኸይ የዘለኹ ኣይመውቴ ኣይመውቴ ክነብር ከመማውሊ ክልምልሜ ክልምልሜ ይሓልልዩ ይሓልልዩ መንበሪና የሱ ሃሌሉያ ሓላዊና ይተኸስኒ ሃሌሉያ መኖሪያዬ ነህ ጌታዬ መኖሪያዬ ነህ ኢየሱስ መኖሪያዬ ነህ ጌታዬ መኖሪያዬ ነህ ኢየሱስ አሳርፈኛል አሳርፈኛል አንተን አግኝቻለሁ አሳርፈኛል
تعرفي خيسو هاللويا منور يا عيني جيتاي منور يا عيني يسوس منور عيني جيتاي منور عيني يسوس أصرفهنيال من الذي عرف يسوع حزون هاللويا منور عيني منور عيني يساعي منور عيني يسوع منور عيني يساعي منور عيني يسوع أنت بمهلت اسمها تدبر أملك كفتي
فتي أملخك فتي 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 أملخك فتي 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 أملخك فتي فتدلي تردي ونيو زملخك أملحقي سخاطراي سلي لقوس كمري بين خاطراي سلي أملحقي سخاطراي سلي زخوكا لقوس كمري سخاطراي سلي تقديد كوكو تقديد أيكون زملخك لصبري أيكون زملخك تقديد أيكون زملخك لصبري أيكون زملخك فتدلي تردي ولي زملخك أملحكي سخاطراي سلازخو نقص كبري بين خاطراي سلازخو أملحكي سخاطراي سلازخو نقص كبري سخاطراي سلازخو أملحك لهم أتانا بسيت فتوك سدلك له نسخة عوي أملاق إليه أملخك له أتانا بسيت فتوك سدلك سدلك له نسخة عوي أملاق إليه أملخك هللويا أتانا بسيت فتوك سجدلك له اسخا عوي أملاق إليه أملخك له اسكملخ وهللويا هذا هو مسمعين من هللويا سجدلك له اسخا عوي أملاق إليه أملخك له أتانا بسيت فتوك سجدلك له اسخا عوي أملاق إليه أملخك له أتانا بسيت فتوك سجدلك له اسخا عوي أملاق هللويا هللويا أملخك له هللويا سجدلك عبيون السنكة عابس لزغونك عابس لزغونك عابس لزغونك
تقدي كونكو زملخك مالتي كوينو زمرلك مالتي كوينو يعبيون السمكة اسكا كبر هابو هاليلويا كبري هاليلويا كبري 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 سيزوس ناي እግዚአብሔር መንፈስ አለው ሃሌሉያ ናይ እግዚአብሔር መንፈስ አለው አብዝ ቤት ሃሌሉያ ዝፍወስ አለው ሃሌሉያ ሃሌሉያ كندقس كلنا زي فلينا كنتس كلنا زي فلينا أبن خدو مسانا زخيت عبي أملاخ هاليلويا كم زا أملاخينا نملخ هاليلويا اسك خمزة أملاخ إذا ملخ بلو هاليلويا تقديقنا يكوننا نملخ هاليلويا مالتنا خوينو هاليلويا دس ندابلنا هاليلويا سلزقبو هاليلويا هاليلويا داويت كمزيل اللوك قال كان اقري مبراتي لمن قد يدما برهاني له هاليلويا قالون اقرنا مبراتي هاليلويا قوميلنا خنزمرينا كتس كلخو تمرحني كدقس كلخو تحعفني كخيد كلخو اجخو تبلن خنبلينا هاليلويا اسكا خمو زخونا لكم يسوس هاليلويا هاليلويا كغيد كله زمرحني كدقس كله زحقفني كقوي كله عجوخ زبلني كدقس كله كتس كله زمرحني كغيد كله زمرحني كدقس كله زحقفني كقوي كله كقوي كله عجوخ زبلني قال اللوني هاليلويا قال اللوني هاليلويا زتوهبني قال زلو سباي طفني هاليلويا قال اللون زتوهبن اسكبلو هاليلويا قال كايون اقري مبرهتن ما قد يبرهان ابزوري من منتخببني قال اللون يطفني اسكبلو هاليلويا اسكبل انت هاليلويا بشمس لما قال كايون اقري مبراتي قال كايون من قدي برهان قال كايون اقري مبراتي قال كايون من قدي برهان قال كايون اقري مبراتي قال كايون من قدي برهان قال كايون اقري مبراتي قال كايون عيد زهبني عيد زهونني كعبتك وصل
كعدوك وقت الله خزبلني الله خزبلني عيني ذهبني عيني أبره واتبابا أبره واتبابا الله خزبلني عيني ذهبني عيني ذهبني كعدوك وقت والله خزبلني عيني ذهبني عيني ذهبني أبره واتبابا أبره واتبابا الله خزبلني الكايو الكايو نقري مبراتي الكايو الكايو نمنقدي برهان الكايو الكايو نقري مبراتي الكايو الكايو نمنقدي برهان عيني ذهبني هاللويا عيني ذهبني عيني ذهبني كعدوك وقت الله خزبلني عيني ذهبني عيني ذهبني أبره واتبابا أبره واتبابا الله خزبلني عيني ذهبني عيني ذهبني كعدوك وقت الله خزبلني الكايو الكايو نقري مبراتي الكايو الكايو نمنقدي برهان الكايو زي الكايو نقري مبراتي الكايو الكايو نمنقدي برهان ينبرن اللمبر تفوق كاباي وعسكينو ينبرن اللمبر تفوق كاباي وعسكينو ينبرن اللمبر تفوق كاباي معسكينو ينبرن اللمبر تفوق كاباي معسكينو ينبرن اللمبر تفوق كاباي معسكينو ينبرن اللمبر كاباي معسكينو ينبرن اللمبر كاباي معسكينو ينبرن اللمبر كاباي معسكينو يسوس منبري حلاوي كوينو يسوس منبري ردائي كوينو يسوس من أبوناتي كوينو يسوس منبري عركن بي كوينو يسوس منبري حلاوي كوينو يسوس ردائي كوينو يسوس أبوناتي كوينو عركن بي أبوناتي كوينو أبوناتي كوينو أبوناتي كوينو أبوناتي كوينو عركن بي كوينو عركن بي كوينو عركن بي كوينو ردائي هاللويا ردائي كوينو ردائي كوينو ردائي كوينو ردائي كوينو منبري كوينو منبري كوينو منبري كوينو معرفي كوينو معرفي كوينو معرفي كوينو حيلناتي هاللويا حيلناتي كوينو حيلناتي كوينو حيلناتي كوينو حيلناتي كوينو نسمع المدنة هاللويا ينبرن اللمبر تقال كاباي معسكينو ينبرن اللمبر تقال كاباي معسكينو ينبرن اللمبر تقال كاباي معسكينو ينبرن اللمبر كاباي معسكينو ينبرن اللمبر كاباي معسكينو ينبرن اللمبر
يسوس منبري يسوس منبري حلاوي حلاوي كوينو يسوس منبري رجائي كوينو يسوس منبري حلاوي كوينو يسوس منبري عرف البي كوينو يسوس منبري أبوناتي كوينو يسوس منبري أبوناتي كوينو أبوناتي كوينو أبوناتي كوينو أبوناتي كوينو أبوناتي كوينو رجائي كوينو رجائي كوينو عرف البي كوينو عرف البي كوينو عرف البي كوينو مفقري كوينو مفقري كوينو مفقري كوينو مفقري كوينو زيني وتغر اللوكا ما كفال يني كبخا زي ودام احنا تلوكا عيني فلا لمسها زيني وتغر اللوكا ما كفال يني كبخا زي ودام احنا تلوكا عيني فلا زيني وتغر اللوكا ما كفال يني كبخا زي ودام احنا تلوكا عيني فلا لمسها بس حفق خمبير اللو بس حماح أصابيرني بس حفق خمبير اللو بس حماح انت جالس تقوموا حالي بس حفق خمبير اللو بس حماح أصابيرني بس حفق خمبير اللو بس حماح زيني وتغر اللقا ما كفاية كبحا زي ودامي للغلوكا عيني فلا للشقا زيني وتغر اللقا ما كفاية كبحا زي ودامي للغلوكا عيني فلا للشقا عيني فلا عيني فلا عيني فلا عيني فلا لبي زودك وخلو خني فتوك فتوكي لبي زحك وخلو خني فتوك فتوكي عمس كسرت فغرنا غيري موت زبلانينا صنعوا بدرك الصحات زي الوقت كده انت عاصر عمس كسرت فغرنا غيري موت زبلانينا صنعوا بدرك الصحات زي الوقت كده زي ودامي للغلوكا عيني فلا للمسغا زيني وتغر اللقا ما كفاية كبخا زي ودامي للغلوكا عيني فلا للمسغا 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 أفكيرتها زي من وجهها هاللويا أفكيرتها زي من وجهها أفكير كاني زي من وجهي أفكيرتها زي من وجهها أفكير كاني زي من وجهي زي تغير زي تلوث سلت على قولي تاني حق تبرت عني تولك تتسعني زي تلوث زي تغير سلت على قولي تاني حق تبرت عني تولك تتسعني زيني وتغلقا بيني بيني كبخا زي ودامي لتعلوكا هاي الفلا للمشغى زيني وتغلقا بيني بيني كبخا زي ودامي لتعلوكا
خمبيرون اللو بسحمة كسايرني بسحفر خمبيرون اللو بسحمة عندك ناس هاللويا بسحفر خمبيرون اللو بسحمة كسايرني بسحفر خمبيرون اللو بسحمة زيني وكل اللقاء يعني باني كمان زي وكام الحدوكة عيني فلا لمستقى زي وكام الحدوكة عيني فلا لمستقى كم اسمع البقنة هاللويا أملاكي كبرت أملاكي كبرت ليلى من ملاشان أملاكي كبرت أملاكي كبرت أملاكي كبرت ليلى من ملاشان أملاكي كبرت أملاكي كبرت أملاكي ليلى من ملاشان أملاكي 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 نقويتا هاللويا سكنم سبا إلتا نقويتا نساهون دقنا يدردر اللي بقنا يقبع علي زماري أنت يدلهم ويبرري وستيك قتلالنا سيناقر يا أنت مسكانا يما يبت مدالني يهون كمسكانا أملاكي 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 إلى مين من نشالك أملاكي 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 إلى مين أملاكي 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 إلى مين لا شال اسكم سمع المقرة بموسيقى هاللويا ويتايو هاللويا شمشبا سلوى شمشبا كبري كبر بصلو هاللويا كبر جيتي كبر بابا تلاقي زاري دراي كبا ناري خيالو يمان النتي أنت ساملك ملا قدلتي كبر جيتي كبر بابا تمسمل تلاقي زاري دراي كبا ناري خيالو يمان النتي أنت ساملك ملا قدلتي يورا يجيكاي سرا يورا يحبتي سرا يورا يجيكاي سرا يورا يحبتي سرا يورا يورا يحبتي سرا يورا يجيكاي سرا يورا يحبتي እወድሃለሁ ብዬ ላንተ ብዘምር ማነው ቢከራከር? ማነው ሚለው ቅር? ማነው ሚለው ቅር? ማነው ሚለው ቅር? እወድሃለሁ ብዬ ላንተ ብዘምር ማነው ቢከራከር? ማነው ሚለው ቅር? ማነው ሚለው ማነው ሚለው ቅር? እወድሃለሁ ላንተ ብዘምር ማነው ቢከራከር? ማነው ሚለው ቅር? ማነው ሚለው ማነው ሚለው ቅር? ይወራ የጌታዬ ስራ ይወራ የአባቴ ስራ ይወራ
ሚለው ቅኔ እወድሃለሁ ላንተ ብዘምር ማነው ሚከራከር? ማነው ሚለው ቅኔ ማነው ሚለው ቅኔ ማነው ሚለው ቅኔ እወድሃለሁ ላንተ ብዘምር ማነው ሚከራከር? ማነው ሚለው ቅኔ ማነው ሚለው ቅኔ ማነው ሚለው ቅኔ ይወራ የጌታዬ ሥራ ይወራ የጌታዬ ሥራ ይወራ የጌታዬ ሥራ ይወራ የአባቴ በርጌትዬ ክብር አባባ ጠላቴ ዞር ይከማ ግራ ይገባ አለካያለ አለካያ የማንነቴ የማንነቴ አንተሳመልክ አንተሳመልክ መላጉነቴ ወላጉበቴ በርጌትዬ እስከላይ መወዳት ሃሌሉያ ይስማ ጸላይ ሃሌሉያ ክዝምር ይስማ ጸላይ አለካያለው የማንነቴ አንተሳመልክ ወላጉነቴ ይወራ የጌታዬ ሥራ ይወራ የአምላኬ ሥራ ይወራ የጌታዬ ሥራ ይወራ ከሽብሸባ ሃሌሉያ ምስማዕ አልበገና እንታነ ጎይታ ሃሌሉያ እኔ አመሰግንሃለሁ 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 እናመሰግንሃለን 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 ክብርን ዓኻ ሃሌሉያ ክብርን ስምካ ሃሌሉያ ፍግምና በልና ንሰግድ ሃሌሉያ ዝመስለካ የብለን ዓብይ ኣምላኽ ሃሌሉያ ፍግም ኢልና ሰጊድና ክንወርድ ኢና ሃሌሉያ ነቲ ዓብይ ኣምላኽ ፍግም ኢልና ክንሰግድ ኢና ሃሌሉያ ንኽብርኻ ንሰግድ ንኽብርኻ ንብርከኽ ንኽብርኻ ንሰግድ ንኽብርኻ ንብርከኽ ኣምላኸይ ንስኻ በይንኻ አሎካ አምላኸይ ንስኻ በይንኻ አሎካ ሓለፋ ሓለፋ ኣቦዬ ንስኻ በይንኻ አሎካ ሓለፋ ሓለፋ ንኽብርኻ ንሰግድ ንኽብርኻ ንብርከኽ ንኽብርኻ ንሰግድ ንኽብርኻ ንብርከኽ ኣምላኸይ ንስ
حالفة حالفة أبوين السخا بينخا هالوكا حالفة حالفة تمسكن أملاخي تمسكن أملخنا زمارنا إللتنا وداسنا إللتنا بين خوسدو بين خوسدو بين خوسدو بين خوسدو بين خوسدو بين خوسدو هاليلويا أملخنا قد صالي يخون هاليلويا كنزمر وعلنا ما حضرنا تجزي سلز درتنا أملخنا بيني وصدو كل خبر نعو يخون قيتا يبارككم
أملاخنا استمسكنا يخون كم يوعلكم እግዚአብሔር ይመስገን ومع أنتي قال እግዚአብሔር كافلينا ቅድሚ ቃል አምላኽ ምክፋልና እንጸልይና ሁላትና ጸሎት ርእስና ነድንን أحواتي دوم معنتي እግዚአብሔር ከነምልኾ ጸኒሕና ምስ መዘምራን ኣሕዋትና ኮይና ንሱ ልዑል ስለ ዝኾነ ዓብይ ስለ ዝኾነ ኣምልኾ ይግባእ እዩ ሃሌሉያ ሕጂ ከዓ ንሱ ክዛረበና እዛና ከዓ ክኸፍተልና እንጽልይና ኩሉ ሰዓት ቅድሚ ቃል እግዚአብሔር ክመጽእ ከለኹ ዝሓስቦን ዝዝክሮን ደቂ እስራኤል ሓደ ግዜ ሙሴ ታይሎም ሞሲ እግዚአብሔር ዘፍርህ ከም ዝኾነ ምስ ረኣይዎስ እግዚአብሔር ዳ ንዓኻ ይዛረበካ እምበር ንዓናሳ ይዛረበና እስኻ ሽዑ ንዓና ተዛረበና ኢሎም ካፍቲ ዝተክኽ እምባ ካፍቲ ዝነበርዎ ህርህሪ ካብኡ ናይ እግዚአብሔር ክብሪ ምስ ተገልጸ ፈሪሆም ኣሕዋቴ ንሕና ግና ነዞም ኣብ ሓድሽ ኪዳን ዘርከበልና ሰባት ብክርስቶስ ኢየሱስ ጎይታና ንሱ ባዕሉ ክዛረበና ንሱ ባዕሉ ክምዕደና ንሱ ባዕሉ ክግስጸና ንሱ ባዕሉ ከኣኒ ክፍጽመና ቅዱስ ቃሉ ስለ ዝሃበና ባዕልና ነንብቦ ባዕልና ንሰምዖ ክብሪ ንስሙ ይኹን እስኪ ተዛረበና ክንብሎ ኢና ቃል ሰብ ክንሰማዕ ኣይመጻናን ሎም መዓንቲ ቃል እግዚአብሔር እዩ ነቶም ንኣምላኽ ዘፍቅሩ ከም ምኽሩውን ተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንኣቶም ከዓ ጸውዖም ነቶም ዝጸውዖም ንዓኣቶም ድማ ኣጽደቖም ነቶም ዘጽደቖም ንዓኣቶም እውን ኣኽበሮም ቅዱስ እግዚአብሔር ኣምላኽና ክብርን ምስጋና ንበይንኻ ይኹን ንስኻ ዓብይኻ መወዳድርቲ ከዓ ይብልካን ኣብ ልዕል ዝበለ ስፍራ ከዓ ኢኻ ትቕመጥ እሞ ክብሪ ኩሉ ንዓኻ ይኹን እግዚአብሔር ኣምላኽ ስምካ ዓብይ እዩ ግብርኻ ድማ ሰናይ እሞ ተመስገን ነመስግነካ ኣለና ወኣምላኽ ንስኻ ከምቲ ንዝምረልካ ጸናሕና ተሓልየልና ንኩሉ ሓልዮትና ከዓ ትወስደልና ብሰላምን ብድሓንን ተእትወናን ተውፍረናን ስለ ዝኾንካ እግዚአብሔር ኣምላኽ የመስግነካ ኣለኹ ነዚ ህዝቢ እዚ ከዓ ኣኪብካ ኣለኻ በዛ ሰዓት እዚኣ ኣምላኽ ብቓልካ ክትዛረቦ ብኢየሱስ ስም እጸሊ ኣለኹ ንዓይን ተዛረበ ሓግዘኒ እግዚአብሔር ወኣምላኽ ቃልካ ከምቲ ዘለዎ ገይረ ክገልጾ ምእንቲ ብርትዓ ሃበኒ መንፈስካ ኣብ ልዕሊ ያፍስስ ናይ ተዛራቢ ልሳን ሃበኒ እግዚአብሔር ናይ መምህር ልሳን ሃበኒ ንዓና ነፍሲ ወከፍና ድማ ወኣምላኽ ናይ ተምሃሮ ልቢ ክትህበና ብቓልካ ከዓ ክንመሃር ብቓልካ ከዓ ክንጥዕ እግዚአብሔር ኣምላኽ ይጸሊ ኣለኹ ክብሪ ዘበለ ስኻ ውሰዶ ብኢየሱስ ጎይታና ስም ኣሜን እግዚአብሔር ኣምላኽና ይመስገን ናይ ሎማዓንቲ ኣርእስተይ ንምስሊ ወዱ ወይ ከዓኒ ንምስሊ ክርስቶስ ምምሳል ዝብል እዩ ኣርእስተይ ኣስተብሂልኩም እንድሕር ደኣ ሃልይኹም ኮይንኩም እግዚአብሔር በዚ ሓሳብ እዚ ደጋጊሙ ይዛረበና ኣሎ ኣብዚ ማሕበር ማለት እዩ ብሕልፊ ሓሳባትና ኣካይዳና እቲ ኩሉ ህይወትና ንኣምላኽ ክብሪ ክኸውን ምእንቲ ብኩሉ ነገርና ብዛዕባ ቃል እግዚአብሔር ኣጸቢቕና ክንሓስብ ውሳነና እውን ከይተረፈ
ናይ እግዚአብሔር ሓሳብ ክኸውን ሕልናና ከይተረፈ ሓሳብና ከይተረፈ ምርዳእና ከይተረፈ ውሳነና ከይተረፈ ንኣምላኽ ክብሪ ክኸውን ዝብል ሓሳብ ኣብ ዝሓለፈ ሰናብቲ ብዝተፈላለየ ኣገልገልቲ ኣብዚ ማሕበር ተማሂርና ኣለና ማለት እዩ ሎማዓንቲ ድማኒ ምሳኹም ሓቢረ ዝሪኦ ናይ እግዚአብሔር ቃል ከምዚ ኣብ መልእኽቲ ሮሜ ዘንበብናዮ እቲ ሓሳብ ኩላትና ከም ንፈልጦ ኣብ መልእኽቲ ሮሜ ሐዋርያ ጳውሎስ ብዛዕባ ኣብ ምድሓናን ኣብ ምድሓን ዝኸውን ነገርን ኣስፊሑ ምስ ተዛረበ ብሕልፊታ ቁጥሪ 29 ዘላ ንመልእኽቲ ሎማዓንቲ ክትኮነና ዝወሰድኳ ግን እንታይ ትብል ነቶም ቀደም ዝፈለጦም ምስ በለሲ ንሱ ንብዙሓት ኣሕዋትሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ይብል ንመን ክመስሉ ንምስሊ ወዱ መቸም ብዛዕባ ምስሊ ክንዛረብ ከለና ሰብ ብተፈጥሮ ማለት ጀነቲካሊ ዝመስሎ ኣለዎ ማለት እዩ ንወለዱ ክመስል ይኽእል ወይ ከዓ ሓረግ ናይ ወለዱ ክመስል ይኽእል እዩ ዓባዩ ኣባሓጉኡ ወይ ከዓ ካልእ ናብ ላዕሊ ኸይድካ ሓረግ ክመስል ይኽእል እዩ ወይ ከዓ ኢሜዲየትሊ ድማ ንወለዱ ከዓ ክመስል ይኽእል እዩ ማለት እዩ ብመልክዕ ኢና ንዛረብ ዘለና ጀነቲካሊ ማለት እዩ መልክዕ ጥራይ ዘይኮነ ቁመት ተፈላለየ ዓይነት ትሬትስ ናይ ባህሪ ወይ ከዓ ናይ ካራክተሪስቲክስ ናይ ሰብ ክመስል ይኽእል እዩ ማለት እዩ ንወለዱ ሰብ ብምርጫ ድማ ሰብ እንታይ ከዓ ክመስል ይኽእል እዩ ማለት እዩ ንሓደ ሰብ ክመስል ይኽእል እዩ ቅድምታ ምርጫ ምባለይሲ ቀደም ሓደ ግዜ ሓደ ሰብ ይነገረና ነይሩ ኣብቲ ኣብ ኣስመራሲ ሓደ ሰብ እንታይ ኮይኑ ሓንቲ ጓልሲ ዝወዲ ኣጥኒሱ ንሞኒ ትጥንስኻ ካብኡ ኢላ ተኣሽሙ ትገብር ማለት ትጠርዕ ማለት እዩ ዝወዲ ኣሉ ይብል ንዓባ ተበልዎ ኣሉ ይብል ማለት እዩ መቸም ሽዑ ዲኤንኤ ነበረን እቲ ሓሳብ ንድሕሪት መለስዎ እሞ እንታይ ያለው ዲኤንኤ ደይገብር ከይትብሉኒ ማለት እዩ ሽዑ መቸም ብዕድል እዩ ነይሩ ማለት ሓደ ግዜ ፎርስ ኢት ማለት ሲ ተፈላለየ ነገር ክርካ ተዘይኮነ ይኸውን ማለት እዩ ወዲ ቅቢፁ በቃ እሞ ኢላ ጓል ብፀጋ ተቐቢላቶ እናኸደት ከላ ቆልዓ ውለድ ቆልዓ ምስ ተወልደ ቅምጥ ኢሉ ነቲ ሰብኣይ ይመስል ማለት እዩ ኖ ቾይስ ስለዚ ሰብ ብባህሪኡ ንሰብ ይመስል ኣብ ዘፍጥረት እንድሕር ዳ ርኢና ኣዳም ድማ ይብለና መጽሓፍ ቅዱስ ብመልክዑ ንዕኡ ዝመስል ወዲ ወለደ ኣብ ምዕራፍ 5 ዘፍጥረት እንድሕር ዳርኢና ከምኡ ይብለና ማለት እዩ ኢሜጅ ከም ዝበልኮ ድማ ሰብ ከዓ ብምርጫ ድማ ንገለ ሰብ ክመስል ይደሊ ባህሪ ክቐድሕ ይደሊ ማለት እዩ ሓቀደ ባህሪ ክቐድሕ ይደሊ ሓደ ንፉዕ ተቃላሳይ እንድሕር ሃሎ ኣነ ከም ዝኸውን ይብል ማለት እዩ ሓደ ንፉዕ ጎያይ ንፉዕ ህቡብ ስነ ጥበበኛ ክኸውን ይኽእል ወይ ከዓ ከምዛ ናይ ለንቅነ ዘላ ዜና ድማኒ ሓደ ሰብ ድማኒ ንመን ክደሊ ይመስል ከም ዘሎ ኩላህና ንዝንጋዓን ኢና ማለት እዩ ቆልዑት ብዙሓት ኣነ ንቢንያም ክመስል እየ ዝደሊ ዝብል ዘሎ ሰብ ማለት እዩ ነዚ ተወርሳተረ ማለት እዩ ፅቡቕ ሰብ ክመስል ይደሊ እዩ ማለት እዩ ናይ ሎሚ ትምህርትና እምበኣር ከም ሕቶ ንመን ኢና እባ ክንመስል ንደሊ ወይ ከዓ ንመን ኢና ንመስል መጀመርታ ንመን ኢና ንመስል ከም ቾይስ ድማ ከም ምርጫ ከዓ ንመን ኢና እባ ንመስል ዝብል ሕቶ እዩ ማለት ነዚ ኢና ክንምልስ ከምዚ ኣብ ሮሜ ምዕራፍ 8 ዘንበብናዮ እግዚአብሔር ኣምላኽ ንምስሊ ወዱ ክንመስል እዩ ዝደልየና ንመን ክንመስል ንምስሊ ወዱ ክንመስል እቲ ምስሊ ግን እንታይ እዩ ምንቲ እቲ ድሌትና እቲ ባህግና እቲ ክንመስሎ ንደሊ ጥዑይ ምእንቲ ክኾነልና ቅድም እቲ ምስሊ ጽቡቕ ጌርና ክንፈልጦ ኣለና እቲ ምስሊ ከመይ ጌርና ኢና ንረኽቦ እቲ ምስሊ ከመይ ጌርና ኢና ንዕቅቦ እቲ ምስሊ ኣባና ከመይ ጌሩ ይንፀባረቕ ዝብል ሕቶ ክንምልስ እንደረኣ ኮይና ማለት እዩ ኣብ ዘፍጥረት እንድሕር ደኣ ተመሊስና እግዚአብሔር ኣምላኽ ንኩሉ ፍጥረታት ብሽዱሽተ መዓልቲ ምስዓየ ኣብታ ሻድሸይቲ መዓልቲ ንሰብ ክፈጥሮ ከሎ እግዚአብሔር እንታይ ኢሉ እዚ ቃል እዚ ዝጥቀመሉ ማለት እዩ ኣምላኽ ከዓ ኢሉ ብመልክዕና ከም ምስልና ሰብ ንግበር በለ ሕጂ ብዙሕ ግዜ መጽሓፍ ቅዱስ ከነንብብ ከለና
متان نمردو خطعمنا نابت بوتاتي آتينا خنحاسبو عميقنا خنحاسبو صبوغي مالتي أبزي نايدكنا زمهارولو حدا سوبر بوك زبال بروجرام على فلتو تخوني يخم تهم قلعت زلوهم مالتي سوبر بوك نايم زقبرو كلتا تمهارو قلعت علو حدا مسؤوم دماء حدا كمزي روبوت عينت علو شعو أبهوتهم زقط مم نجارات كزارة ويتس أن حمون أبنت بزع بولين دحرداني ويكات نسب من نشاو عينت نجار دحردا قت إمام حار زارة مو سوبر بوك تبها أو سوبر بوك يلوم تا سوبر بوك which is the Bible إذاتهم نام حدا خف لنا يمتصحف قدس توصدهم مالتي لو ما عندك ما أخن قبريخ حتى كم مالتي بزا سوبر بوك يرنا اسكي نابزة فترة معرف حدا زنابر خونتات اسكي ملسيلنا أنت نخيد مو خمزانا يزاز بولكم ناي تلفزيون مدب ناب عند حركيدنا اسكي نابتي إذا سلوس إجزاء أبهر زنبورو مخري مغاني انتايو حساب نيروك اتناي مودة علامة أبسبات كريوز دل زنبره انتايو نحريلنا إذا مخرزي سلوس إجزاء أبهر كمكرن كله إجزاء أبهر أبو إجزاء أبهر والدي إجزاء أبهر منفس كلس كمكرن كله بملكعنا كمثلنا سب نقبريدو هجنا بزن دحردا مسينا نابنتي بزنا تماخورو خلو عدل رخيب لاس انت نسوم عمسي بيناي من قدينا با مثلي نا እግዚአብሔር مثلي كلونا تدلي زلو እግዚአብሔር كحسبن كله كمكرن كله زي قدوس سلوس እግዚአብሔር كمكرن كله انت عينت مثل كلونا يدلي دحريلنا بزحات ناي مصحف قدس مهورا تفالالي رئيتو بزعبا زيبولو يوم مصحف قدسنا خا اب تفالالي خفلي ناي حدش كدان بحلفي زدقفو مالتي بمجمرتا عوداوي وي كاني كونتكست نبلو دحدارينا እግዚአብሔር አምላክ ድማ መልክዕና ከምስልና ሰብ ንግበር مسبله بدحري انتايلو عسى بحرنا عاف سماين انسسان نبزلا مدرن ام مدر لمم نزبله كله لممتان يجزؤ بله ስለዚህ بملكعنا كمثلنا مسبله እግዚአብሔር እዚ መልክዕን ምስልን እንታዩ ክገብር እንድሕሪልና ነቲ ተፈጥረ ፍጥረት ክገዝእ ማለት ስለዚህ በኋላ ቋንቋ እግዚአብሔር አምላክ መቼም ልዑል እግዚአብሔር በዓል ስልጣን እዩ ሁሉ ድማ ዝገዝእ አምላክ ግን በባህሪው እግዚአብሔር ታይደል ይመስልኩም ሰብ ክፈጥር እንኮለሲ ነዚ ብሽድሽተ መዓልቲ ዝተዓየ ዕዮ ብሙሉእሲ ንዑ ዝገዝአሉ እንደራሴ ማለት ኣብ ክንዳይ ኮይኑ ነታ ኣብ ምድሪ ዘሎ ዝገዝአለ ይሉ እግዚአብሔር ሲ ሰብ ደልዩ ማለት ሰብአይን ሰበይትን ገይሩ ካፈጠሮም ይብለና መጽሐፍ እግዚአብሔር ዝገዛእ ሁሉ አይገርመኩምን ንሰብ حسبه خلصي نسب كذكره خلص انت اذا حسب نيرو فتمر إلنا إنا نزارب زلنا حجي نزي مدري زلو بملؤسي كجزء عساتات بحرنا عواف السماء نزي بملؤس كجزء له زتفتره كبر فترة يسب إذا ملك الله وسبينا نبل زلنا مالتي ناي مجزأ ملك الله ناي مجزأ بحري الله كجزء كم محاضر كجزء قبل كله خش فلق يكون كنز بلكم زلو تايدا بغض هنا من محدار كاب እግዚአብሔር ተቀበለ ሰብ በባህሪው ሰብ ንኸምዚ ተፈጥሩ መጀመር ስለዚህ ቀዳማይ በኮንቴክስት ክትርጎም እንከሎ እዚ ዝትርጎም ማለት ተዘማሪ ከምዚ ኢሉ ዘሚሩ እትንስኻ እትዝክሮ ሰብ እትተሓለሉ ወዲ ሰብ ስንታዩ ካብ መላእኽቲ ቁርባን ኣስካዮ ብኽብርን ጌጽን ከኣኸለልካዮ ኣብ ልዕሊ ግብሪ ኣዳው ካሸምካዮ ንኹሉ ኣብ ትሕቲ ኣእጋሩ ጌርካዮ ንኹሉ ኣብ ትሕቲ ኣእጋሩ ጌርካዮ ንብዘለዋ ኩላተና ባጊዕን ኣሓን እንስሳታት በረኻውን ንዕዋፍ ሰማይን ንዓሳታት ባሕርን ነቲ ብመንገድታት ባሕሪ ዝሓልፍ ዘበለን ወእግዚአብሔር ጎይታና ስምካስኮን ኣብ ኩላ ምድሪ ክንደይ ግሩም ኢሉ ስለዚህ ሰብ ንምንታይ ተፈጢሩ መልክዕ ናይ ኣምላኽ ኣለዎ ክበሃል ከሎ ከምቲ እግዚአብሔር ገዛኢ ዝኾነ ሰብ ክገዝእ ተፈጢሩ ግን ከም እግዚአብሔር ክኸውን ኣይተፈጥረን እዚኣ ጽቡቕ ጌርና ንሓዛ ታ ባህሪ ናይ ምግዛእ ባህሪ ዳኢና ንብል ዘለና እምበር
ከም እግዚአብሔር ገዛኢ ማዕረ እግዚአብሔር ገዛኢ ክኸውን ሰብ ኣይተፈጥረን ብስሩ ሰብ ክኸውን ጥራይ ተፈጢሩ ማለት ምናልባት ከም ትገሊኣቶም ዝብልዎ ድማ ሰብ ከዓ ኣምላኽ ክኸውን ከዓ ኣይተፈጥረን ማለት ብንጹሩ እታ ናይ ምግዛእ ናይ ምምሕዳር ናይ ምግዛእ ባህሪ ንሰብ እዚኣ ሓንቲ መልክዓ ማለት እዩ ካልእ መንፈሳዊ መልክዕ ድማ ሰብ መንፈሳዊ መልክዕ ከኣኒ ካብ እግዚአብሔር ወሲዱ ማለት እዩ ምናልባት መንፈስ ዝብል ቃል ኩላትና ንፈልጦ ስለ ዝኾንና እቲ ረቂቕ ኣብ ሰብ ዘሎ ዘይርአ ግን ምስ እግዚአብሔር ሕብረት ዝገብር ናይ ሰብ ሓደ ፋካልቲ ማለት እዩ ሓደ ኣካል እዩ ማለት እዩ ኣብ ሰብ መንፈስ ኣሎ እቲ መንፈስ እንታይ እዩ ጥቕሙ እንተኢልና ኣበይ ከም ዘሎ ልቢ ኢና ንብል ብዙሕ ግዜ ግን ኣይዶኖ ኣበይ ከም ዘሎ ይንፈልጦን ኢና ማለት ግን ኣብ ውሽጥና ኣሎ ማለት እዩ ስለዚ እዚ ኣብ ውሽጥና ዘሎ መንፈስ ሰብ ካበዩ መፅኡ እንድሕር ኢልና ካብ እግዚአብሔር እዩ እዚ መልክዕ እዚ ካብ ሰብ እዩ ኣምላኽ መንፈስ እዩ ስለዚ እግዚአብሔር ድማ ንሰብ መንፈስ ክህልዎ ገይሩ ማለት እዚ መልክዕ እዚ ከኣኒ ምስ ሰብ እንታይ ይጠቕሞ እንድሕር ኢልና ትፈልጡ ዲኹም ካልኦት ፍጥረታት ብሕልፊ ምስ እንስሳታት ምስ ካልኦት ፍጥረታት ንሰብ እንድሕር ኣወዳዲርናዮ እኮ እንታይ ኮይኑ እዩ እቲ መንፈስ ዝብል ኣገዳሲ ኣብ ሰብ እንድሕር ኢልና ሰብ እዚ መንፈስ እዚ ምስ እግዚአብሔር ናይ ምዝርራብ ምስ እግዚአብሔር ሕብረት ናይ ምግባር ኮሚኒኬት ናይ ምግባር መልክዕ ተዋሂብዎ እግዚአብሔር መቸም ንእንስሳታት ኣይዛረቦም ክዛረቦም ይኽእል እዩ እንስሳታት ግን ከምዚ ምስ ሰብ ዝዛረቦ እናተዛረበ ሕብረት እናገበረ ኮሚኒኬት ኣይገብርን እዩ እግዚአብሔር ከምኡ ዓይነት ኣካል ስለ ዘይብሎም ሰባት ስለዚ መንፈሳዊ መልክዕ ዘለዎ ሰብ ከዓ ተፈጢሩ እቲ መንፈስ እንብሎ ዘለና ካልእ ምናልባት ስብእና ከዓ እንታይ ማለትና ኢና ፐርሰናሊቲ ንሰብ ዘብሎ ንሓደ ሰብ ጥራይ ዘይኮነ ንፍጡር ክኸውን ይኽእል ንእግዚአብሔር ንባዕሉ ማለት እዩ ነቲ ፈጣሪ ኩሉ ሓደ ስብእና ኣለዎ ስብእና ዝብል ቃል ምናልባት ምስቲ ሰብ ዝብል ዘይኮነ ፐርሰናሊቲ ዝብል ቃል እንጥቀመሉ ኣካል ድብል ሓደ ግዜ እንጥቀመሉ ኢና እቲ ቃላት ምናልባት ነቲ ሓሳብ ብምልኣት ከይገልጾ ይኽእል እዩ ግን ፍቓድ ዘለዎ ናይ ባዕሉ ፍቓድ ዘለዎ ናይ ባዕሉ ከኣኒ ስምዒት ከዓ ዘለዎ ከዓ ይገልጽ እዩ ማለት ስለዚ ሰብ ብባህሪኡ ካብ እግዚአብሔር እዚ ከዓ ወሲዱ እዩ ማለት እዩ ስምዒት ዘለዎ ፍቓድ ዘለዎ ውሳነ ዘለዎ ከዓ ኮይኑ ተፈጢሩ እዩ ማለት ሕጂ ሕሰብዎ እንታይና ሕጂ ድሓር ከነወዳድር መሲልኩም እቲ ፍቓዱ ከማንሲ ናይ እግዚአብሔር ፍቓድ ጽቡቕ ስለ ዝኾነ ናይ እግዚአብሔር ሓሳብ ጽቡቕ ስለ ዝኾነ ናይ እግዚአብሔር ስምዒት ጽቡቕ ስለ ዝኾነ ናይ ሰብ ከማን ጽቡቕ ሙሉእ ፍጹም ክኸውን መጀመርታ ተፈጢሩ ከምኡ ከዓ ተፈጢሩ መጀመርታ ክኸውን ደይኮነስ ከምኡ እዩ ተፈጢሩ ካልእ ኣእምሮኣዊ ክንብሎ ንኽእል ኢንተሌክቹዋሊ ድማኒ ሰብ ከዓኒ ልክዕ ከምኡ ካብ እግዚአብሔር ከዓኒ መልክዕ ወሲዱ እዩ ማለት እዩ ኣገርመኩም ንእግዚአብሔር ኣብቲ ቤት ምኽሪ ናይ ስሉስ እግዚአብሔር ኮፍ ኢሉ እግዚአብሔር ሲ ንሰብ ክሳዕ ክንዲ ዝሓሲቡሉ መልክዐይ ክኸውን ኢሉ እግዚአብሔር ሓሲቡ ፍልጠት ዘለዎ ክኸውን ሰብ ጥበበኛ ክኸውን መስተውዓሊ ክኸውን ኣብ ሰብ ዘሎ ምኽንያታውነት ሪዝኒንግ እዚኦም ብምልኦም ሲ ኣብ ሰብ ካብ እግዚአብሔር ዝተወርሱ ባህርያት ሞራላዊ መልክዕ እግዚአብሔር ኣብ ዝሓለፈ እዋን ሓናዳኒ ብዛዕባ ናይ ክርስቶስ መልክዕ ክምህረና ከሎ እዚ ሓሳባት ንጠቕሶ ስለ ዝነበረ ኣብኡ ክንዝክር ንኽእል ኢና ማለት እዩ ሞራላዊ ብሕልፊታ ድልያሃኒ ዘላሎ መዓንቲ እዚኣ ማለት ሰብ ብስነ ምግባሩ ከዓኒ ንእግዚአብሔር ክመስል ኣምላኽ ፈጢሮ ኣነ ሓደ ነገር ረኺበ ኢሉ ትዘማሪ ሰብ ክፍጠር ከሎ ማለት እዩ ቅኑዕ ምዃኑ ኣብ ፍጥረት ሰብ ቅኑዕ ተፈጢሩ ጎደሎ ይነበሮ ሙሉእ ነይሩ ማለት እዩ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓዲስ ሰብ ልበሱ ስለዚ እንታይ እዩ ሰብ መልክዑ እንታይ እዩ እንድሕር ኢልናስ ብመሰረት ኤፌሶን ማለት እዩ መልክዑ ሲ ቅድስናን ጽድቅን እዩ ማለት ስለዚ እግዚአብሔር ቅዱስ እዩ እንተይልና ብዝሓለፈውን ከምኡ ዝብለና ነይሩ ሓናዳኒ ቅዱስ እዩ እንተይልና ካብዚ ቅድስና ከዓኒ እንታይ ክኸውን ሰብ ተዋሂብዎ ማለት እዩ መልክዕ ተዋሂብዎ እዩ ስለዚ በቲ ሞራላዊ ምስሊ ሰብ
ጻድቕን ቅዱስን ኮይኑ ተፈጢሩ ዝሕዝን ግን ኩሉ ሰዕ ናይ ዝኹሉ ጽቡቕ ነገር ኣዝዩ ዝሕዝን ፍጻሜ ከምቲ ንፈልጦ ደቂ ሰባት ኣዳምን ሔዋንን ነዚ ናይ እግዚአብሔር መልክዕ ነዚ ጽቡቕ ዝኾነ ናይ እግዚአብሔር ግርማ ዘለዎ መልክዕ ሒዞም ክንዲ ዝቕጽሉ ብውሳነኦም ዓለወኛታት ኮይኖም ማለት እዩ ወዲቖም ውድቀቶም ድማ ሓደ ውጽኢት ነይርዎ ማለት እዩ ሳዕቤን ነይርዎ እዩ ስኢሎም ኣይኮኑን ወዲቖም ናቱ ሳዕቤን ነይርዎ እዩ ኣብ መጽሓፍ ቅዱስና ኩሎም ሓጢኦም ክብሪ ኣምላኽ ሲኢኖም ዝብል ኣሎ ሓቂ እንታይ ማለት እዩ ብሓጢኣት ምኽንያት እቲ ዝነበሮም መልክዕ ተባላሹ ማለት እዩ እቲ ናይ ኣምላኽ ኣባታቶም ዝተቐመጠ ክብሪ ተባላሹ ዲፎርምድ ኮይኑ ነቲ እቲ ጽቡቕ ዝኾነ መልክዕ ናይ ሰብ ተደዊኑ ማለት ተባላሹ ካልእ መሲሉ ሰብ ተሪኢኻያሲ ካልእ ኮይኑ ይፅራሓካ ሰብ ማለት እዩ እዚ ተኣሽሙ ሪኢኹም ኣለኹም ሓደ ግዜ መካይን እዚ ዊንድሺልድ ኣለዎ ምሽ እዚ ቬትሮ ብቅድሚት ማለት እዩ ወላ ብጎኒ ዝኾነ ዓይነት ቬትሮ ክንሓስብ ንኽእል ኢና ማለት እዩ ጽቡቕ ገይሩ እዩ ዘሪኤካ መጀመርታ ማለት እዩ ድሕሪ ተሃሪሙ ከምዚ ሻተርድ ዝብልዎ ማለት እዩ ድሕሪ ተሃሪሙ ስብርብርብርብር ይብል ማለት እዩ ኣይፈረሰን ኣይወደቐን ግን ስብርብርብርብር ኢሉስ ኮፍ ይብላኡ ማለት እዩ ክትሪኦ ከለኻ ቬትሮ እዩ ኢኻ ትብል ምክንያቱ ትፈልጦ ኢኻ ካብ ቬትሮ ስባር ከም ዝኾነ ግን ዝተባላሸወ ዝተሰባበረ ዝተሓማሸሽ ኣብኡ ኮፍ ኢሉ ዘሎ ሓደ ከምኡ ኮይኑ ሰብ ማለት እዩ እቲ ጽቡቕ መልክዕ ናይ ሰብ ተለዊጡ እዛ ኣብ ዘፍጥረት ዘላ እግዚአብሔር ንኣዳም ሲ ኣበየለኻ ኢሉ ሓቶ ከሎስ ኣምላኽ መቸም ሲኢንዎ ከም ዘይኮነ ንኣዳም ፍሉጥ እዩ ግን እቲ ቀደም ድሰራሕኩኻ እቲ ድሰራሕኩኻ ፍጹም ቅኑዕ ዝኾንካ ኣዳም ሲ ኣበየለኻ ቦታኻ ሓዲካ ኢልዎ እግዚአብሔር ተባላሽኻ ተደዊንካ እቲ ድፈጠርኩኻ ኣበየለኻ ኢልዎ እግዚአብሔር ስለዚ ኣሕዋተይ ንፍጥረት መጀመርታ ብኸምዚ እንድሕዳኣ ተረዲእናዮ ናይ እግዚአብሔር ዘለኣለማዊ ሓሳብ ካብ መጀመርታ ማለት ናይ እግዚአብሔር ሓሳብ ሰብ ፍጹም ቅኑዕ ቅዱስ ክኸውን እግዚአብሔር ፈጢሮ እግዚአብሔር ነዚ ዝተደወነ ምስሊ ክመልስ ግን ካልእ ጥበብ መኺሩ ከምተላህና ንፈልጦ ማለት ሮሜ ምዕራፍ 8 ዘንብብና ይኸ አንሳ እግዚአብሔር ሓሳብ ሰብ ገና ወዲቑ ከሎ ኸማንስ ንሰብ እግዚአብሔር ጽቡቕ ዝሓስብ ኩሉ ሰዕ ከምቲ ኩሉ ሰዕ ንብሎ ናይ ካልኣይ ዕድል ኣምላኽ ስለ ዝኾነ ነዚ ሰብ እዚ እግዚአብሔር መሊሱ ነታ ዝተባላሸወት መልክዑ ከምዛ ዝበልና ነተን ዝተሰባበራ ዝመስላ ቬትሮ ወይ ከዓ መስትያት ንዓኣተን እግዚአብሔር ግን ክጽግነ እንደልዩ ከጥዕየ እንደልዩ ክጸብቐ እንደልዩ ማለት እዩ እቲ ዝመኸሮ እግዚአብሔር እንታይ እዩ ተይልና እግዚአብሔር ባዕሉ ነቲ ምስሊ ክመልሶ ምእንቲ ንምስሊ ወዱ ክመስል ዝብል ማለት እዩ ንክርስቶስ ኢየሱስ ናብዚ ምድሪ እዚ ክልእኮ ደልዩ ባርታይ ገይሩ እግዚአብሔር ሽዑ እዚ ምስሊ ዝተባላሹ ተቐዳማይ ፕላን ተባላሹ ማለት ስለዚ ኣምላኽ ነቲ ካልኣይ ፕላን ክገብር ካልእ ምስሊ ከዳሉ ነይርዎ እቲ ምስሊ እቲ ከዓ መን እዩ ክርስቶስ እዩ ስለዚ ክርስቶስ ናብዚ ምድሪ እዚ ክመጽእ እንከሎ ኣምላኽ ባዕሉ ሰብ ኮይኑ ኢና ንብል ግን ክርስቶስ እንታይ ዓይነት ምስሊ እዩ ሒዙ ተገሊጹ እንድሕር ኢልና ከም ተቐዳማይ ኣዳም ኣይኮነን ዝተበላሸው ዝተደወነ ዝኹሉ ዝጠፍኦ ዓይነት ኣይኮነን ክርስቶስ ፍጹም ዝኾነ በቲ ሞራላዊ ዝኾነ ናይ እግዚአብሔር ባህሪ ኸማን ከይተረፈ ሙሉእ ብሙሉእ ንእግዚአብሔር ዝመስል ኮይኑ መጺኡ ማለት እዩ ባር መለኮት ኣብ ሰብነት እዩ ከምቲ በቐዳይ ንመሃሮ ዝነበርና ነዚ ኸዓ መልክዕ ባርያ ወሲዱ ርእሱ ኣሕሰረ ሰብውን መሰለ ከም ንብረት እውን ከም ሰብ ኮይኑ ተረኽበ ግን ሓጢኣት ዝበሃል የብሉን ውድቀት ዝበሃል የብሉን ምስሉ እንታይ እዩ እቲ ጽቡቕ እዩ እቲ ምልኩዕ እዩ ማለት እዩ ጎይታ ኢየሱስ ክርስቶስ ኣብ ምድሪ ምስ ተመላለሰ እንሆ ብኡ ዝተሓጎስኩ ፍቱው ወደይ እዚ እዩ ኢልዎ ንኣምላኽ ሙሉእ ብሙሉእ ክገልጾ ዝኽእል ንሱ ጥራይ ስለ ዝኾነ ሓደ ግዜ ፊልጶስ ከምዚ ኢሉ ሓቲትዎ በቃ እሞ ነቦ ርኤና እሞ ኣኽለና ኢልዎ ምሽ እንታይ ትጽበዩ
نبو هراي كمتاناي افتخرن ملواط عينت كبرن غيرو براءن بقلن غيرو بل نهلك ابو كبلو يا خامش تصبه نو صحجدي خا يرا خا صحجدي خا دي فلط كانيلو تنعايز راي ስለዚህ ክርስቶስ ሙሉእ ዝኾነ ናይ እግዚአብሔር اذا حلف ሰንበት ስብከት ከይደግም እናፈራህኩ እንዴ ግን ካው ምንዳቅ ካጽቡቅ ማለት ስለዚህ ሙሉእ ዝኾነ ናይ እግዚአብሔር ክብሪ መልክዕ ጽቡቅ ዝኾነ ከምቲ እግዚአብሔር ዝደልዮ ዓይነት ማለት ርግጽ ክርስቶስ ሰብ ጥራይ ዘይኮነ መለኮት ውን ስለዝኾነ ሰብ መለኮት ወይ ከዓ አምላኽ ሰብ ስለዝኾነ ግን እቲ ሰብነቱ ግን ከምቲ እግዚአብሔር ዝደልዮ ዓይነት ሰብ እዩ ክርስቶስ ማለት ነዚና መልክዕ አምላኽ ንብሎ ባር ጴጥሮስ ነዚያ ይስሓታን መቸ አሞንጎ ጴጥሮስን አሞንጎ ፊልጶስን ዘሎ ፍልሊታይ ፊልጶስ ነቦር ኤናሞይ አኽለና ይልዎ ጴጥሮስ ግን እንታይ ይልዎ ፈሊጥዎ ማለት ምናልባት ክሳዕ ክንድኡ ከምዚ ማቹርድ ዝኾነ ፍልጠት ዲኔሩ ገለ አይፈልጥን ግን ከምቲ ጎይታ ዝበሎ ባዕሉ አቦ ገሊጽሉ ናይ ሰማይ አቦ ገሊጽሉ ግን ተረዲኡይ ማለት ንስኻ ኢልዎ መን ኢኻ ክርስቶስ ኢየሱስ ወዲ ሕያው አምላኽ ኢኻ እዩ ዝብሎ ዘሎ ማለት ባራ ኣሕዋተይ ናይ እግዚአብሔር መልክዕ ኣብ መጀመርታ እኳ እንተ ተበላሽወ አምላኽ ግን ካልእ መልክዕ ሰሪሑ ማለት እዩ ካልእ መልክዕ ኣምፂኡ እቲ መልክዕ እቲ ከምቲ እግዚአብሔር ዝደልዮ መልክዕ እዩ መልክዕ እንታይ ኢና ኢልና ዘለና ቅድስና ኢና ኢልና ዘለና ጎይታ ኢየሱስ ክርስቶስ ዝክሮ ዲኹም ወደ 12 ዓመት ኮይኑ ኣብ መቅደስ ምስቶም ዓበይቲ ይዘራረብ ነይሩ ማለት እዩ ጥበበኛ እዩ ነይሩ ኮርስ ተማሂሩ እዩ ካብ ብንእሽነቱ ሕጋጋት እግዚአብሔር ልክዕ ሰብካ ስለ ዝኾነ ማለት እዩ ምክንያቱ ብጥበብ ብጸጋ እንኮላይ ብቁመት ዓበይ ዝብለና ብጥበብ ንዓበይ ይኸይዱ ከም አይሉ መቸም ፐርፌክት አይኮነን ነይሩ ንዓበይ በተሰብነቱ ስለዚህ እዚ ፍልጠት እዚ እግዚአብሔር ኣብ ሰብ ክሪኦ ይደሊ ኩሉ ሰዓት ማለት እዩ ሮሜ ምዕራፍ 8 ሕጂ ኸቢ ዝብል ንመን ክመስሉ ንምስል ወዱ ክመስሉ ነቲ አምላኽ ዝለክዖ ነቲ አምላኽ ብመልክዑ ዝገበሮ ወይ ከዓ ብመልክዑ ዝኾነ ናይ አቦ መልክዕ ሒዙ ዝተጋህደ ክርስቶስ ኢየሱስ ንዕኡ ዝመስል ሰብ በየናይ መቸም በዚ ትርኢት ገጽና ከም ዘይኮነ ፍሉጥ እዩ ኦኬ እግዚአብሔር መደብ ኮሚዩ ስለዚህ ከምቲ ዝረአናዮ ብዛዕባ ኩሉ ዓይነት መልክዓት ተዛሪብና ሞር ግን ሎማ ዓንቲ ፎከስ ንገብራ ዘለና ኣፍታ ቅድስናን ጽድቅን ብመልክዕ አምላኽ ዝተፈጥረ ሓድሽ ሰብ ልበሱ ዝብል አምላኽ ከም ዝመልክዕ ይኽርኢ ዝደሊ ናብ ሮሜ እንድሕር ተመሊስና ሕጂ ሮሜ ምዕራፍ 8 ቁፅሪ 29 طيب لنا نمثل ودو خمسلو رجعوا بزح انتايلو نتوم قدم زفلطوم نسو راي حجي نبزحات احواتسي بخرم مانتي كخون ناب مراف شو متى نافت ملسي لاند حدارينا انتايو لنا مسيلكم نسخاتكم سنتبو غيرنا ابا إلنا نصو علو منفس ولدنتيكم تقبلكم امبر منفس بارنت كان بحدش نفرحታ يتقبلكم من زله ስለዚህ እቶም بمنفس املاح زمرحو ዘበሉ ንሳቶም ውሉድ املاح እዮም ምስ በለ ውሉድ املاح ምዃንና ኸ እቲ መንፈስ ባዕሉ ምስ መንፈስና ኮይኑ ዝምስክር ውሉድ ካብ ኮንና ኸ ወረስቲ ድማ ኢና ንአምላኽ ወረስቱ ንክርስቶስ መዋረስቱ ኢና ምስኡ ሓሳረ መከራ እንተ ጸገብና ምስኡን ክንከብር ኢና ስለዚህ
إذا ممثال أنت عينت ممثال يحجز دلله أنت دا إلنا أبتي رومي زنبنا وأفتي معرف سلاسة وقدر سلاسة مالتي بمخبار يزود مالتي اتملك بمغنيات أبونا أدم تبلاش نيرو እግዚአብሔር ነትዝ በምክንያት አዳም ዝተፈጥሩ ዘበሉ በሙሉ አቶም መልክዖም ዝተባላሸው ይና ንብል ዘለና ኩሎም መልክዖም ዝተባላሸው ዝተደወነ ንአምላኽ ዘይገልጽዎ እዚ ማለት ሕጂ ሰብ ኮምፕሊትሊ ኃጢአተኛ ኮይኑ ወይ ከአኒ ኮምፕሊትሊ ናብ ሰይጣን ተቀይሩ ማለት አይኮነ ስቲል ናይ አምላኽ ባህሪ አው ትሪል ይኻ ሕያውነት ጽቡቕ ነገር እግዚአብሔር ከማን ባዕሉ ኣብ ዘፍጥረት ክእዝዝ እንከሎ ሰብ ከይመውት ዝኣዘዘ ኮኑዑ ማለት ምክንያቱ ናይ አምላኽ ምስሊ ስለ ዝሓዘይ ማለት ግን ሓደ ናይ አምላኽ ሰብ ከምዚ ኢልዎ ኃጢአተኛ ዓለወኛ ግን ስቲል ከ ናይ መን ምስሊ ዘለዎ ናይ አምላኽ ምስሊ ዘለዎ ብተወሰነ መልክዑ ማለት ባህሪያቱ ብተወሰነ መልክዑ ኣለዎ ሕያዋዩ ሰናይ ይገብር ጽቡቕ ይደሊ ማለት እዝታት ነገር ተሪፎ ግን እዚ ከም ተዓንተው ይዝበልኩም ስብርባር ጥርሙዝ ማለት አምላኽ ግን ካብዚ ስብርባር ጥርሙዝ ናብ ዝተሐደሰ ናብ ዝጸበቀ ናብ ዝመልክዕ ጥርሙዝ ክመርሶ ደሊ ዝገበሮ ናይ እግዚአብሔር ምኽሪ ኸኣ ንወዲ ኢየሱስ ክርስቶስ ሙሉእ መልክዕ ሒዙ ናብ ዝምድሪ እዚ ክገሃድ ደልይዎ ስለዚ ከምዚ ኢሉ نأتهم تصوعهم سبل قصر 29 نسو نبزحات أحواتسي بخرم أنت كخون نمثل ودو خمسلوق أدم مدبو قصري 3 شعو نأتهم أخبرهم إلى أتجمر إذا عينت مسرح زي أبير كم يجروا نحري لا مجمرتها أملاخ نتناب كبري نام ملك زمثل نايود يسوع كريستوس وانجيل ينابانا زرقحوا حكي وانجيلنا مجمرتها سمعنا بس سمعنا وانجيل دما بوؤو داقم توليدنا هوتنا كباء تجمر زي كل ساعة نسمر الله لنا مات حدش هوت جميرنا نبل داقم كمولاد أتحزنا مالتي لذا أبلغ نتي نمسل ودو ممثال بحدش لدت بناي منفس قدس بناي قالوا محصابن غيرو أملاخ داقم مسولدنا مستباربرنا حدش هوت مسرخبنا مس أملاخ حبرت مسجمرنا كابزيات تجمر مالتي ግን እግዚአብሔር እንታይ ትምኽሩ እንድሕር አይልና ልክ ንምስል ወዱ ምእንቲ ክንመስል ይዝደለና ከመይ ገይሩ እግዚአብሔር ሕጂ ክገብሮ ቀዳማይ አምላኽ ብዘመኑ ወይ ከዓ ብግዚኡ ዳሓር ንምስል ወዱ ክንመስል ክቂረና እዩ ሓቀይ ክንልወጥ ኢና ዳሓር ልክ ንኢየሱስ ክንመስልና ናይ ኢየሱስ ከማን ነቲ ዝተንሰአ ኢየሱስ ማለት እዩ ነቲ ናይ ክብሪ ስግኡ ክንመስል አምላኽ ክልውጠና እዩ ማለት እዩ ሽዑ መቸም ንኢየሱስ ምሰል ዝበሃል የለ علينا بحدمش نيسوس مثل زبالة شو عقد مسلينا إذن إخزابير مخري مالتي أيوش إخزابير مجم أفتح مجم مراقوي تام استقبلنا نودو تزم سلنا نيرو perfectly مالتي دس مبلنا قلنا أملاق مخرهم يكونن متعب كرسنا خم نروحوا أملاقهم يمخرن مالتي أبقى لك أورنتوس 13 شو مونتن تايب لنا مسيلكم نحن خلاتنا قلنا بقولوا عقد نتخبر قويتا كم بمستيات غيرنا ناتمتنا كم كاب منفس قويتا كاب كبري ناب كبري ناب مثلي أرأيو انتاي نقبر حجي مسرحي مالتي نابين أملاخ كمل سنة زدلي نافتا ملكعيو أملاخ كمل سنة زدلي لو تنادم ما بو نبو استفدت سما يكونن أسنا بله እግዚአብሔር አብ ህይወትና ዝገብሮ ዘሎ እዩ ቆሎሴ እንታይ ብለና መሲልኩም ቆሎሴ ምዕራፍ 3 ከምዚ ብለና نسخاتكم نتأرجت سب مسجبرو كأنتيتكم كمتي مسلي إتي
ዝፈጠሮ ጌርኩም ምስሊ ዝፈጠሮ ጌርኩም ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም ንሓድሕድኩም ስለዚ እዚኣ ንሕዳኒ ሪናሲ ንሕዳ ትሕሱ ኮንካስ ምስሊ ኣምላኽ ኣይኮንካን ዘለካ ማለት ተደዊንካ ኢኻ ደለኻ ኣምላኽ ካ ነዛ ምድዋን እዚኣ ኸፅሪ ይመጽ ማለት ምስሊ ዘይሕሱ ሓቀኛ ዝኾነ ክርስቶስ ኢየሱስ ስለ ዘለና ነዚ ከምስለና እዩ ኣምላኽ ዝደሊ ታናይ መወዳእታ ጎል ንሳ ከጅምር ከሎ እግዚአብሔር ቅድሚ ዘመናት ንሰብ ክሓስቦ ከሎ ክፈጥሮ ከሎ ነዚ ይደልይዎ ማለት ሙሉእ ዝኾነ መልክዕ ሰብ መልክዕ ኣምላኽ ዘለዎ ኸውን ተፈጢሩ ሰብ ከ ኣባላሽዎ ኢልና ወላ ኣባላሽዎ ከሎ ግን ኣምላኽ ከ ገና ሕጅሲ ብክርስቶስ ኢየሱስ ገይሩ ኣብ መወዳእታ ዘመን ማለት እዩ ንዕኡ ነቲ ክቡር ስግኡ ክሳዕ ንመስል ታገብረናይ ክልውጠናይ ቅጽበት እዚ ከምኡ ይኸውን ድሓር ናፍቆ ደዚ ክንልወጥ ኢና ሽዑ በጃኹም ባፍቅሩ ድባል ስብከት የለን ሽዑ ማለት ሕጂ እሞ ንሽዑ ንጸበይ ኮነ እንትሕቶ ናይ ሎማ ዓንቲ መልእኽተይ ሎማ ዓንቲ እዚኣ እያ ማለት እዩ ጽቡቕ ጌርኩም ሓዙኒ እዚ ዘመን እዚ ክዕዘቦ ከለኹ ብዛዕባ ምድሓን ብዛዕባ ጸጋ ብዛዕባ እቲ ብክርስቶስ ዝተገብረልና ብዛዕባ ናይ እግዚአብሔር ሴሌብሬሽን ገለ ጽቡቕ ደስ ይብሎ እዩ ማለት እዩ ጉድ ጽቡቕ እዩ ግን ኣምላኽ ትቐንዲ ጎሉ ትቐንዲ ሓሳቡ ከምቲ ዓንቲ ወይ ዝበልና ኣምላኽ ኮፍ ኢሉ መኺሩ ዝወሰኖ ነገር ዝሓሰቦ ነገር ሲ እንኮላይ ሰብ ኣብዚ ምድሪ ዝኽመላለስ እንኮሎሲ መልክዑ ጽቡቕ ዝኾነ ክኸውን እዩ ኣምላኽ ፈጢሩ ሕጂ ከም ማሕበር ሓደ ቻሌንጅ ክገብረኩም ይደሊ ሎም ዓንቲ ኣነ ነቲ መልክዕ ይመስል ድየ ዘለኹ ወይስ ድሓር ነቲ መልክዕ ስለ ዝመስሎስ ፀገም የለን ብዘበልኩ ቢለሲ ይኸርክበሉ እዩ ዘሎ እቲ መንገድና ሓደ ለና ዶ ከምኡ ይመስለኒ ዘመነይ ክዕዘቦ ከለኹ መስለኒ ጥራይ ዘይኮነ ካ እርግፀኛ እየ ኣብዘን ኣብ ጎይታ ዝተመላለስ ኩለን ዓመታት ከማን ንባዕለን ማለት እዩ ንኽልቲአን እኳ ገለ ዘመን መዓስ ከም ተቐይረት ኣይፈልጥን ግን ኣላ ኣነ ዝፈልጣ ሓንቲ ላይን ኣላ ሓንቲ ቦርደር ኣላ ኣብ ገለ ልውጥ ዝበለሉ ግዜ ኣሎ ማለት እዩ እዚኣ ብምሕረት ጎይታ ክነግረኩም ማለት እዩ ኣመንቲ ንጎይታ ዝፈትው ንጎይታ ዘፍቅሩ ንጎይታ ዝስዕቡ ዝልለይሉ ዝነበሩ እወ ንሳቶም ጽቡቓት እዮም ብኻልእ ቋንቋ ማለት እዩ ምልኩዓት እዮም ብኻልእ ቋንቋ ማለት እዩ ከምዚኣ ኣይገብሩን እዮም ኢልካ ትምሕለሎም ዘመን ኣነ ኣርኪበ ኣብ መጽሓፍ ቅዱስ ርኤ ጥራይ ዘይኮንኩ ዝብለኩም ዘለኹ ከምኡ ዘመን ኣነ ርኤ እቲ ዘመን እቲ የለን ሕጂ ኣይትምሕልን ኢኻ እንታ ኮይና እንተኢልኩምኒ ፈዕራ ይብልናን ነቲ ኣምላኽ ሓሳቡ ነቲ ኮፍ ኢሉ እግዚኣብሔር በቃ ስርሐ ኢሉ መኺሩ ሰብሲ ንምስል ወዱ ክመስል ዝመደቦ ሓሳብሲ ነዚ ስርሐ ኢሉ ሰብ ዝሓስቦ ኮይኑ ስለ ዘይመስለኒ ማለት ስለዚ ሎማ ዓንቲ ሆነስትሊ ጽቡቕ ጌርና ክንሓስበሉ እዚ ሓሳብ ዘካፍለኩም ዘለኹ ጽቡቕ ጌርና ክንሓስበሉ ኣምላኽ ካ ደጋጊሙ ኣብ ዘንቅንያት እዚ ከምኡ ይብለና ኣሎ ማለት እዩ ስለዚ እንታይ ኢና ንሓቂ እዚ ከምዚ ሚዛን ሂብና ንሓቂ ልብና ከቢድዎ እዚ ጉዳይ እዚ እንታይ ዝበሃል ከምዚ አንገብጋቢ ዲ ዝበሃል አንገብጋቢ ርእስቲ እዚ we have to talk about this ብዛዕባ እዚ ክንዛረብ ኣለና ብዛዕባ እዚ ክንሓስብ ኣለና ብዛዕባ እዚ ክንጽልል ኣለና ብዛዕባ እዚ ድማ ኣጸቢቕና ክንሓስብ ኣለና ዝበሃሎ ኣርእስቲ ስለዚ ሕዋተይ ንመን ትመስሉ ኣለኹም እያ ተሓቶይ ብዛዕባ ጸጋ ክንዛረብ ከለና ኩሉ ሳዕ እቲ ጸጋ ብኸምኡ ዝተዋሃበና እቲ ናይ እግዚኣብሔር ጸጋ ብጥርሑ ዝተዋሃበና ብጥርሑ ንዓና ማለት እዩ ምዃንና ንፈልጥ ኢና ጽቡቕ እንተሓጎስ በዚ ጸጋ እዚ ደስ ይበለና ግን ሓደ ኣገላልጻ ኣሎ እቶም ዓበይቲ ናይ እምነት መምሃራን ዝብልዎ እዚ ጸጋ እዚ ግና ሕሱር ኣይኮነን it's not cheap ሕሱር ንዓና ክኸውን ይኽእል እዩ ስለ ዘይከፈልናሉ ማለት እዩ ንኣምላኽ ግን
ዝጸጋዝ እንታይ ይኽፊልዎ መሲልኩም ወዱ ዝኣክል ይኽፊልዎ ኣይና ወዱ መሲልኩም ኣብ ጎረቤትና ሰብኣይን ሰበይትን ነይሮም ሓደ ውላድ ጥራይ ነይሮም እዛ ነቲ እንኮ ወዱ ትብል ብኦም ያ ጽቡቕ ጌራ ትርዳእኒ ሓደ ውላድ ነይሮም ሕጂ ህይወቶም ብሙሉኡ ኣብ ወዶም ይተንጠልጢሉ ዘሎ ኩሉ ነገር በቃ ወዶም ካንሸሎ ክፍት ኣቢሉ ወዶም ድሕር ወፂ ብሕልፍታ ኣዲዮም ማለት እዩ ነብሳ ይገብረላኒ እድሕር እያ ትወፅ ወላ ዓብዪ ገለ ኮይ ሓደ ስለ ዝኾነ ወዶም ከምኡ እያ ትብለካ ሽዑ ምንታይ ትልካ ሓደ ስለ ዝኾነ ኣምላኽ ተረፍ ክልተ ነገር ነይርዎስ ነቲ ሓደ ከም ተረፍ ድሃበና ጌርና ኸይንሓስቦ ከምኡ እኳ ይበሃልኒ ትዘረባ ግን ሓደ ግዜ እቲ ፕራክቲስና ግን ከምኡ እዩ ዝመስል ማለት እዩ ንኣምላኽ ግን እቲ ዘለዎ ማለት እንኮ ሓደ ወዱ እዩ ሂብና እሞ ከዓ ዘፍቅሮ ሓደ ወዱ እዩ ሂብና ክቡር ነገሩ እዩ ኣምላኽ ሂብና ማለት እዩ ነዚ ጸጋ እዚ ክንማቐል ምእንቲ ስለዚ ነዚ ጸጋ እዚ ክንማቐል ዝኸበረ ነገር ኣምላኽ ክህበና እንከሎ ጸጋቲ ሕሱር ኣይኮነን ማለት ቀሊል ኣይኮነን ማለት ክቡር እዩ ንኣምላኽ ክቡር ማዕና ከዓ ክቡር ክኾን ይግብኦ ማለት እቲ ንምስሊ ወዱ ምምሳል እምበኣር ኣምላኽ በቲ ድሓር ግዜ ንሕና ኩላትና ንክርስቶስ የሱስ ምእንቲ ክንመስል ዝሓሰቦ ሓሳብ ዝመኸሮ ምኽሪ ከም ዘሎ ተዛሪብና ኣለና ማለት እዩ ጳውሎስ ከምዚ ኢሉ ኣሎ ኣብ ቀዳማይ ቆሮንጦስ ምዕራፍ 15 እንታይ ኢሉ መሲልኩም ቀዳማይ ቆሮንጦስ 15 ብዛዕባ እቲ ቀዳማይ ነፍሳዊ ስጋን ብዛዕባ እቲ መንፈሳዊ ስጋን ክዛረብ እንከሎ ከምኡ ድማ ኢሉ እቲ ቀዳማይ ሰብ ኣዳም ሕጂ ኢልና ኢና በቲ ቀዳማይ ኣዳም ኩሉ ሰብ መልክዑ እንታይ እዩ ድውን ይበሉን እስኪ ኣጆኹም ድውን ይበሉ ድውን እዩ ተባላሸወ እዩ መልክዑ ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኮነ ዝብል ጽሑፍ እዩ እቲ ዳሕራይ ኣዳም ህያው ዝገብር መንፈስ ኮነ ግናኸ ቅድም እቲ ነፍሳዊ እምበር እቲ መንፈሳዊ ኣይኮነን ነፍሳውን መንፈሳውን ዝብሎ ዘሎ ጳውሎስ ከወዳድር ከሎ እቲ ብዛዕባ እቲ ቀዳማይ ኣዳምን እቲ دحار بتخلق آدمين مالت دحار اتمنى فساوي مسؤولة تقدم أي سب كم مدرو خوينو مريتاوي يويلو اتخلق أي سب جنا كاب سما يوم سبلة كم تمريتاوي كم مريتاوي كم توم مريتاويان يوم كم تمريتاوي كم توم مريتاويان يوم كم تسمع ودما كم ودما سمايان يوم كم تمثل تمريتاوي زلبسنا زحج لبسنا يزلنا مالي زخاص تدوّن لنا يدلنا مثل السماوي دما كندبس هذا جزء نابز خبر زخنا أتينا مالي تحطوا جن هورا يوحنس ون كم عينة حساب تزاريب له مش حكي تاخذ من خون جنا يتجلس أنزله نعو مس نريو جنا كم تازلوا نعو سومز جلسنا كم تازلوا كنرينا إذا سجاناون نتخبر سجوا شو خمسة سلسلة شو عملكو عاد سبقات perfect كم تلاقي مجمرتا نايك زي أبير حساب مثل أملاخ زلنا إذا أملاخ زفت أرو مثلي زلنا كنكون هنا أمين دو زي أبير نزي كبنا الدليل نالو تحطه نايلو ما عنتك تحطه أملاخ نابز الدليل نازلو كل ساعة خندينا زقربنا نتي دحار النورسو دحار النخونو ملوء زخونه ملك كنريو خلنا صبوق ملكعي إذا تريو زلهم سلامون نبت خبر مس كده مغاني نبت نتخبر سجو مس مسألة كم زغي مسلوك كالي صبوقي ملكعي أمين ده حجون ملكعي شعو نتي جن كسع خليك قريبة له نعو مسلو نتي أرجيت سبت زجرف كوت مريت هودي زمسل ولا سنتيو
أتي أبي هوتنا خنقبره زقبان أملاخ بقر نايلو ما أنت حسابي حزوني حسابوسي نتخد مسلي مالتي معاس حجي نسو بتنو كل زمان كل زكالو حيلي نتخبر سجو من أنت خمسل نتي نايوردت سجانا أنت خجبري كلوتوي أمين حدا جزء خمس خولي حتى يقنا حجغة أنت هاي نقبرهم لازم الكعز خمي جيرنا بورتري نقبره خمي جيرنا نقوده خمي جيرنا نرئيه ماشي مستيات نفوت سباتينا مش حكي مستيات زي بيقولوا درجة يلين يلي حسب ماشي ما بجزو أبزي عشو لمن تايت يلنا مستيات تقدسنا ملك بتعامي زي قدسنا بس كدنا نريع صبوا الله خديه اللهن صبوا خلوه هذا حد يجزين فانيهم ولا مالتي جزي أسحب ما خلوه ريخ نخلى خمسة تبلني بلا بس دحري قال تغينا مين يسألوتنا عنا ملك ويزغونا نجر قلت لهم حواتي أملاكا مسلو ودخل مسلو له أتسبقوا يدلي إذا ملك عزي أدو تمسلوا ريهم عجس أنا يسوع يمثل الله خدو نقرب ده إذا يقدسنا مسرح نبلو إذا يقدسنا مسرح كلتا تساتفت اللوه كلتا أكلات يوم أبز الساتفو قدام أملاك بعلي معناته منفس قدوس لزبنا أجزابير بتذهبنا منفس نحنا أتي نأملاك زي دل زنبرة هوتنا نأملاك فتيو نافيقو دليو نأجزابير نجار يدل ما ددهر أملاك يقوي كل ساعة نأملاك يفوتوا مالتي نأملاك أحجسه يدل نأملاك أحجسه يتسعت مالتي إزي دليت إزي أجزابير يقام تايل الناس لكم تأباهاتكم سنة يجبر الجمرة خاء نسوق ساعتها مع يسوع كريستوس كم زفت موت ردي له خمس بلا بزعبا سبك زارب كله إذن أملاك صراحة بزع سبك زارب كله قلنا تايلو مسيلكم تعانتوا يزبلنا إفيسون معرف 4 إفيسون معرف 4 تقصي دقاقي من أنت بمملأ صبغي مالتي بارسي على كيرونا بزح حلفة نع دقاقي من مهيرنا نيرون بارسي كم تأهزب بناي كنتوا حسابهم زملالس وخيت ملالس زبل بقويتاون مسكرال لهم زبلة نساتهم بسرت ربهم بسرت أباتهم زلوا دون قرنان عمرهم تسلميتوا خبيمات أملاها رحيقهم دون زوزات كوينهم بس السعر رخصات زبلة نمقبر ناب عبدان تلوكو إزي نايك أدم هوتنا ينيرون إزي حجي تدون نبلو زلنا ملكي نسخاتكم جنا نكريستوس كم زجيركم أي تمهاركم ون تحق أبي يسوع كم زلا سمعكم ون أبو تمهيركم ون انتهونكم سي راي حجي نتقدم التملالسكم اللي بتمنيت تحت زت أرجيت سبك أنت إيدكم حاجة حدا سب على اللوزي تسب انتاي مسيلكم أرجيتي كوفي نزغفوا سبك أنت إيدكم مالتي بتنا أمرهم منفس كتحدثوا اتنا حق قدسنا نصدقن بملك عملاق استفتر حدش سب صبق سب ملكع سب نعود هاي قبروا لبس فنمنت مسلو كل تسألوا ما بقدم يخم أقام إذن هاي قدم سلومني إذا تجزي أبير كون زدليو دحار زلوت سلومني نمان يزم السلانة نزدو قرب نزي نتي كفو سب دو قرب نتي صبق سب نتي أرجيت سب دو يقرب نتحدث من تخبدنا مالتي أملاخ مدرن سماين كيف تأرخله قدم إذا سلوس أملاخ كفيلو نزي مخير سبسي صبوك هون نايك قدم حسابيني أملاخ سبسي صبوك هون أمين دو سب صبوك هون يكسي أبير زدلو شو أنت هايلو مسيلكم سلازخ هايلو نحاسوت تايبلو أكل حد حدينا مو نفسه كيف مسبس أيو حق تزارو حجي تي حدا سبأي حساوي حق زي الزارب زخوري أبسنيا كفو يو مالتي كوريو حاتيات أي تكبروا كوريو حاتيات أي تكبروا أبتغراهم صحي عروكم نديابلوس كأسفراي تهابو تسرقة نتس سؤون زماقلو من تخلوس صبوق ناقبرة دابراوي عارمبر دقيمس أيسرق
እቲ ንሰማዕቱ ንበረኸት ዝኸውን ንምህናፅ ዝደሊ ሰናይ ዘበለ ዝዛረብ ዳኣ ተዛረቡ እምበር ዘይጠቅም ዘረባ ካብ ኣፍማ ይውፃእ ነቲ ንመዓልቲ ምድሓን ተሓተምኩም ናይ ኣምላኽ መንፈስ ቅዱስ ኣይተጉይዎ መጓሂቲ እዩ ማለት እዩ ዓይነት ሰብሲ መጓሂ ሶሪ ብዘሎ መሪርን ነድርን ኩራን ታዕታዕን ፀርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ ይደርበ እዩ ዝብል ዘሎ መጽሓፍ ቅዱስ ግና ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተላሃት እንተዳገናጽኩም እምበር ንሓድሕድኩም ተላሃት ተነጋጽኩም ይቕረ ስለዚ ክልተ ስእሊ ኣብ ቅድሜና ኣሎ ንመን ትመስሉ ያሕቶይ ንመን ንመስል ካልኣይ ቆሮንጦስ ምዕራፍ 7 ቁጽሪ 1 እንታይ ኢሉ መሲልኩም ጳውሎስ ባይዞይ ከይንርስዖ ጳውሎስ እቲ ሰባኺ ጸጋ እዩ እንታይ ኢሉ መሲልኩም ባርከ ኣቱም ፍቁራተይ እተን እዚ ተስፋታት እዚ ካብ ዘለዎናስ ብፍርሃት ኣምላኽ ቅድስና እናመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ሓደ ግዜ እንታይ ኣሎ መሲልኩም እዚ ሓጢአት ብስጋ እዩ ዝግበር መብዛሕትኡ ማለት እዩ ሕጂ እቲ ብስጋ ዝግበር ሓጢአት ንስጋና ኣየርክሶን እዩ ዝብል ግጉይ ምህሮ ኣሎ ነዚ ስዒቦም ከዓ ብዙሓት ይኸዱ እዮም መወዳእትኦም ጥፋኣት እዩ ከይንጋገም ማለት እዩ መወዳእትኦም ጥፋኣት እዩ ዝኾነ ሓጢአት ንስጋና ዘይኮነ ንመንፈስና እዩ ዘርክሶ እንኮላ እዩ ዘርክሶ መንፈስና ርኪስዎ ድማ ማለት ድማ ምስ ኣምላኽ ሕብረትና ኣባላሽዎ ማለት እዩ ምስ ኣምላኽ ሕብረትና ኣባላሽዎ ማለት ድማ ምስ ኣምላኽ ኩራ ጀሚርና ኣለና ማለት እዩ ኣምላኽ ዝጸልኦ ዓይነት መልክዕ ንሓዝና ንኸይድ ኣለና ማለት ስለዚ መልክዕ ኣምላኽ ኣብ እምሮና ጌርና ኩሉ ሳዕ ክንመላለስ የድልየና እዩ ሓደ ግዜ ኣብ ሓደ ዓዲ ሓደ ብስራሕ ናብ ሓደ ገጠር ዓይነት እዩ ተላኢኹ ሓደ ሰብኣይ ከይዱ ክርስቲያን እዩ ነይሩ ንጎይታ ዝስዕብ ሰብኣይ ነይሩ ድሓር ተላኢኹ ምስ ከደ ኣብቲ ዓዲ ይቕመጥ ነይሩ ነዊሕ ግዜ ተቐሚጡ ምስቶም ሰባት ማለት እዩ እታ ህይወቱ ኣብኣ ኣሪእዎም ከይዱ ማለት እዩ ንምንታይ ኣይፈልጥን ብዛዕባ ዕድል ዘይረኸበ ወይ ኣይዶኖ ብዛዕባ ወንጌል ግን ኣፉ ከፊቱ ብዛዕባ ክርስቶስ ነጊርዎም ኣይፈልጥን ኣብኦም ከኣቱ ይመላለስ ነይሩ ማለት ሽዑ ድሕሪ ተወሰነ ግዜ ኣምላኽ ናፍታ ከተማ ሓደ መልእኽተኛ ልኢኹ ሓደ ልኡኽ ልኢኹ ማለት እዩ ሓደ ሃዋርያ ልኢኹሎም ማለት እዩ ሃዋርያ ልኡኽ ማለት እዩ ሓቀ ልኡኽ ልኢኹሎም ምስ ለኣኸሎም ወንጌል መስኪሩሎም ነዞም ዓዲ ድሓር ብዛዕባ ጎይታ ምስ ነገሮም እዚ ትብሎ ዘለኻ ሰብኣይ ኣብዛ ዓድና ቅመጥ ነይሩ ኢሎሞ ደንፂዎ እዚ ኮ ቅድሚ 2000 ዓመት ዝኾነ እየ ዝነግረኩም ዘለኹ ኖ ኖ ኖ ኖ ኣብዛ ዓድና እዚ ትብሎ ዘለኻ ሰብኣይ ልክዕ ኣብዛ ዓድና ቅመጥ ነይሩ ኢሎሞ ኣብዛ ዓድና ይቕመጥ ነይሩ ዝበሃለልና ዶ ይኹነልና ንየሱስ መሲሉ እኮ እዩ ፀቢቑ እኮ እዩ ነቲ መልክዕ ኣምላኽ እኳ ይርእይዎ ምስ ረኣይዎስ ተኸራኺሮሞ ማለት እዩ ንየሱስ ይመስል ነይሩ ኢሎም ኣሜን የሱስ ዝመስል ህይወት ይሃበና ባራ መወዳእታ ምስሊ ኣገዳሲ እዩ እቲ ምስሊ ድማ ኣምላኽ ክንመስል እዩ ዝደልየና ንኣምላኽ ክንመስል ኢና ንድለ ሓደ ግዜ ከምዚ ይሓስብ መጽሓፍ ቅዱስና ከዓ ስለ ዝምህረና ንስሓ ዝበሃል ጸሎት ኣሎ ምሽ ሓቂ ንስሓ ሕጂ ከምኡ ስለ ዘይሰምዕ ደ ወይ ኣይዶኖ ብዙሕ ማለት እየ ሓደ ግዜ ወላ ንህይወተይ ከምኡ ይፍትሻ እየ ማለት እዩ ንስሓ ዝበሃል ሲ ኣሎ ዶ ኢለስ ይሓስብ እየ ማለት ይሓትት ክርስቲያናት ሲ ይንስሑ ዶ ኢለ ሓትት እየ ሕቶይ ጌጋ ተኾይና ይተሓዙለይ ግን ሓቂ ክሳዕ ክንደይ ዝዳናገር ማለት እዩ ንስሓ ሲ
ኣሎ ዶ ኢለ ሓስብ ማለት for two reasons ሓደ ንስሓ ክንስሕ ከም ዘለና ዝበሃል ኣምር ኮንሰፕት ጠፊ እዩ ሓደ ማለት ሓደ ካልኣይ ከዓ አንተ ይነግረኩም ምስ ተነስሕካ ገዲፍካ ያለኻ ባእኻ ትፈልጦ ማለት ሓደ ሰብ ከም ተነስሕ ባእኻ ትፈልጦ ማለት እዚኣ በቀዳማይ ገብራ ነይሩ ሕጂ ግን ገዲፍዋ እንታይ ኮይኑ ተነሲሑ ማለት for these two reasons ንስሓ ከም ዘሎ ከም ዘየሎ ኮይኑ ይስማዓኒ ስለዚ ነዚ ጉባኤ ብፍቅሪ ዝሓቶ ኣብ ናይ ጸሎት ኣርእስትኹም ሲ ኣብታ ናይ ግልኹም ትንስሑ ዶ ንስሕ ዶ ማለት እዩ እንታይ ማለት እዩ መሲልኩም እንታይ ትብል መሲልኩም እዚኣ ዘንበብናያ ንሓድሕድኩም ሲ ኣይትተሓሳሰቡ ምሽ ትብል ኣላ ድሓር ኣንቢብካ ኣለኻ እዚያስ እንዳ እሞኒ ሓሳቡ እንዴ ኢልካ ትጅምር ማለት እዩ ድሕሪ ትሕሱ ኮንካ ኣብዛ ህይወት እዚኣ ክቕፅላ ይግባአንን ትፈልጡ ዲኹም ድርቅናና ካበይ ከም ድጅምር ቃል ኣምላኽ ምሽ ነንብቦ we skip it and badly ማለት እዩ እዚኣ ንመሽሙ ኢልና ንሰምዓ ማለት እዩ ነንብባ ወይ ንመሽማ ኢልና ነንብባ ሓቂ ከምዶ ትኾኑ ሓደ ግዜ ንመሽሙ ነንብበሉ ማለት እዩ ዕድል ተረኺብካ ሽዑ እዚኣ ከተንብባ ማለት ትደሊ ማለት እዩ ንመሽማ ኖ ንዓያ ስለዚ ጠጠው ትብል ኣብ ቅድሚታ ቃል ኣነ በዚኣ ራይት ዴ ድወስድ ኤክስ ትፍትሻ ማለት ንስሓ እሱ እዩ ራይት ትወስድ ተኾንካ ፅቡቕ ዌልዳን ማለት ኤክስ ትወስድ ተኾንካ ግን ትንብርከኽ ወኣምላኽ ኣነ ሓሴት ተረኺበ እየ ስለዚ በዚኣ እስኻ ተቐይምካ ኣለኻ ኮሪኻ ኣለኻ ኣነ ኸዓኒ ተባላሸ ኸፊአ እየ ዘለኹ ስባር ቬትሮ እየ ኮይነ ዘለኹ ፅቡቕ ኣይኮንኩ ንዓኻ ይገልፀካኒ ስለዚ ተሓዘለይ እዚኣ ንዓይት ኣይትገልፀ ክትከውን ኣይትግባእኒ እዚኣ ኣብ ገዛይ ክትሓድር ኣይግባእኒ ኢልካ እንታይ ትገብራ መሲልኩም በታ ሓፁር ደርቢ ወዲያ ትብል ትድርቢያ ማለት እዩ ሽዑ ሓድሽ ህይወት ክኸውን እየ ድክመላለስ ኢልካ ኣብ ቅድሚ ኣምላኽ ተነሲሕካ ንእግዚኣብሔር ከም ዘጓኻኻ ፈሊጥካ ንስሓሱ ማለት ስለ ዝኾነ ሽዑ መገድኻ ትቕይር ማለት ካብ ሕጂ ንንዮ ኣነ ኣይሕሱን እየ ኢልካ ትጅምር ማለት እዩ ዓሶት ከም ኣብነት ዳ ኣልዒለዮ እምበር ኩሉ ኣብ መፅሓፍ ቅዱስ ዘሎ ነገራት ብኸምዚ ኢና ህይወትና ክንሪኦ ዘለና ምክንያቱ ክጅምር ከሎ እንታይ ኣለኩም እታ ሎሚ ንዛረበላ መልክዕ ኣምላኽ እታ ብመልክዕ ብታ ፅድቅን ቅድስናን ስለ ዝኾነት ኣይትተሓራረቁ እንድሕር ዳ ኢሉ መፅሓፍ ቅዱስ ትፍትሻ ህይወትካ ማለት እዩ ስለዚ ኣሕዋተይ ናይ ህይወት ለውጢ የድልየና ኣሎ ሳምዑ ዶምሳይ ናይ ህይወት ለውጢ የድልየና ኣሎ ከምዚ ኢልካ ኣይክወኒ እቲ ታሽሙ ግና በይ ዝጅመር ኢና ኢልና ኣምላኽ ኣባና ከም ዝዓይ ንፈልጥ ኢና እቲ ኣባና ዝዓይ ኣምላኽ ግና ንሕና ከዓ ዊ ኮንትሪቢዩት ናይ እግዚኣብሔር ሓሳብ ንሱ እዩ ስለዚ ናተይ እናትኩም ፃዕሪ ኣብዚ ምድሪ እንታይ መሲልኩም ነዚ ሰብ እዚ ብመልክዕ ኣምላኽ ክፅብቕ ምግዳል እዩ ንዑና ቃል እግዚኣብሔር ነንብብ ማለት እዩ ቃል ኣምላኽ ነንብቦ ንዑ እንተዘይመሲልና መሊስና ናብኡ ንኽድ ምናልባት ቅድሚ ሕጂ ብዚኣ ተዛሪበያ ኾነ ሓደ ግዜ ብጣዕሚ ኢምፕረስ ትገብረና ሓንቲ ዘንበብኳ ኣብነት ነይራ ሓደ ወንጌል ተላኢኹ ናብ ሓደ ዓዲ ምስ ከደ ቃል ኣምላኽ ነጊርዎም ሲ ሽዑ ቸክ ገብር ደልዩ ወንጌል ሲ ብርቱዕ ድዩ ከቢድ ማለት ቃል ኣምላኽ ምእዛዙስ ብርቱዕ ድዩ ከቢድ ኢሉ ሓቲትዎም ማለት እዩ ድሕሪ ተወሰነ ግዜ ሽዑ ሰብኣይን ሰበይትን ነይሮም እታ ሰበይቲ እንታይ ኢላቶ ከም ዝውዒ ኢላ ነይራ እታ ሰበይቲ መስለኒ ኪድ ኢላ እንታይ ኢላቶ ቀሊል እምበር ኢላቶ ከመይ ኢልዋ እንታይ ኢና ንገብር መሲልካ ኣነ ሰብኣይንስ ንኳራረ ምሽ ኢላቶ እወ ሽዑ ዳንበብና ኸለና መፅሓፍ ቅዱስ ምሽ ንሪኣ ዋ እዚኣ ከመይ ጌራ ሞኒ كيد لنا خوف لنا زيات رأي الله خازق على أملاخ نحن خنجر رأي قبأ نانيكو نبلده شعون النسح دحار نقدفه على أملاخ من إزاز كساعة خندزيا كلا لي هاي لاتو أمين دو حواتي
ካልእ ተኣምራትን ካልእ ምግላጻትን ካልእ ነገራትን ናተጸበኻ እዚ ህይወት እዚ እንድሕር ዘይትነብሮ ኮንካ ከንቱ እዩ ስለዚ ካብቲ ዘሐጉሰካ ግን ኣምላኽ እቲ ኣባና ዝዓዮ ዘሎ ዕዮ ንምስሊ ወዱ ምእንቲ ክመስል ኩሉ ጸጋ እግዚኣብሔር ሂብና ነዚ ከዓኒ ንሕና ከዓ ምስ እግዚኣብሔር ከዓኒ ክንገብሮ ዝግባአና እቲ ኩሉ ነገርና ግን ጽባሕ ንጎ ከይንርስዓ ማለት እዩ ሓደ ግዜ እቲ ህይወትና ከምዚ ጽባሕ ንጎሲ ከም ንሕተት እውን ደይመስለና ነገር ኣሎ ምሽ ከምዚ ክትሕተት ምዃንካ ንሕደይ ፈሊጥካ ከም ድሌትካ ኢኻ ተኣቱ ምሽ ዳሓተካ ንሕደይ ይብልካ ግን ሕቶ ኣሎ ግዜ ፍርዲ ማለት ኣብቲ ግዜ ፍርዲ ሓደ ካብቲ ሕቶ እንታይ መሲልኩም ኣብ መክብብ እንታይ ብል መሲልኩም ኣምላኽ ሲኢሉ ንኹሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምፅኦ እዩ እዚኣስ ኣምላኽ ሸዓ የምፃእን እዩ ዝኸውን ንብላ ነገር የላ ንኹሉ እዩ ዝብለና ከመይ እዩ ኣይዶኖ ኣምላኽ ጥበበኛ እዩ እዚ ከምዚ ሕጂ ሓደ ሰብ ብመፅእ ሽዑኡ ሰኹላ ጉዳውኡ ትወፅእ ድያ ገለ ኣይፈልጣን እየ ኣነ ፅሑፍ ከዓ ስለ ዘይተዛረበ ኩልናህና ግን ጉድና ክንወፅእ ኢና ሓቐናና ከይተረፈ ሓሳብና ከይተረፈ እንታይ ዝብል ኣብ መክብብ መሲልኩም ኣብ ልቢ ሰብ ብዙሕ ሓሳብ ኣሎ መናፍስቲ ዝመዝን ግና እግዚኣብሔር ኢሎም ኣብ ትግርኛ ተርጊሞማ ዘለዉ ሓቐና ዝመዝን ሞቲቭ ዝመዝን ግና እግዚኣብሔር እዩ ዝብል ሓቐና ከማን ንምንታይ ከማን ትገብራ ኣለኻ ኣነ ብዚ ሕጂ ክዕሽወኩም እኽእል ዝገብራ ነገር ከም ፅቡቕ ኣምሲለ ብደገ ፅቡቕ ገይረ ኢምፕሬሲቭ ገይረ ከቕርባ ክእል እየ ማለት እዩ ውሽጠይ ከይተረፈ ግን እግዚኣብሔር ይርአ ኣሕዋተይ ንየሱስ ክንመስለሉ እግዚአብሔር አቦ ንየሱስ ክንመስለሉ እግዚአብሔር ስለ ዝደሊ ውቁባትን ጽቡቃትን እግዚአብሔር ክርኢ ስለ ዝደሊ ኣብዛ ቫንኮቨር ሲ ክንደይ ማታ ዝበዝሑ ነቲ ንየሱስ ዝመስሉ ክብሉ መወዳእታ እዚኣ ቀደም ሓደ ሰባኺ ከምዚ ኢልና ተምሃራ ዩኒቨርሲቲ ከለኹ ሲ ኣፍቲ ከምዚ ኢሉ ምሂርና ማለት ኩሉ ሰዓት ገርመኒ ማለት እዩ የሱስ ሲ ኣብዚ ዩኒቨርሲቲስ ንሳኹም መማህርትኩም ነይሩ እንተዝኸውን ሲ እንታይ ምገበረ ኢሉ ሓቲትና ሽዑታ ኢልና ሲ ጀርመናውያን ኢልና ድሓር እኳ ብዙሕ ብዛዕባ ሰሚዕኹም ብዙሕ ግዜ ትህሉ ኢኹም ኣብ ጀርመናውያን ኢልና ሳብ ሰዓቶም ከምዚ WWJD ትብል ፅሕፈት ብዙሕ ግዜ ዘውትሩ እዮም ኢልና ሽዑ ማለት እዩ እንታይ ማለት እያ ዋት ውድ ጂሰስ ዱ እያ የሱስ እንታይ ምገበረ ነይሩ ሕጂ የሱስ ሲ ኣብዚ ምሳኹም ናይ ካልእ ዓመት ዩኒቨርሲቲ ናይ ሳልሳይ ዓመት ዩኒቨርሲቲ ኮይኑ መማህርትኩም ኮይኑ ኣትዩ በቃ ኣብ ክላስ ምሳኹም ኮፍ ኢሉ እንታይ ምገበረ ኢሉ ሰሓቲትና ናይ ሓቂ ዝብለኩም I was challenged ብጣዕሚ ተበዲሄ ማለት እዩ እንታይ ተበዲህካ ትልኩምኒ እንታይ ምገበረ ሕጂ ከቢድ ኣይኮነን ንምሕሳቡ ንምንታይ ትልና ኣብ ማእከል ሰብ ኣብ ማእከል ኣቡን ኣዲኡን ኣብ ማእከል ሕብረተሰቡ የሱስ ኣትዩን ወፂን እዩ ምሽ ሓቂ ከመይ ባ ተመላሊሱ ፓሊና ክፃወቱ ከለዉ ሲ ሓደ መቸም ሓደ ግዜ ንዕምፅ እንዲና ኣትያ ከላ ኣተወትን በዚ ሓሊፋ ንብል ኢና ማለት እዩ ተፈላለየ ዓይነት ጸሎት ማለት እዩ ካልኦት ኩሎም ቆልዑት እንተዋ ሓደ ግዜ ፍታ ተኣሽሙ ኣታሊሎም ፈልጡ እዮም ንዓይ ሓዊስካ ማለት እዩ ከምኡ ኣብቲ ዘመነይ ማለት እዩ ኣብ ናይ የሱስ ዘመን ግን ክፃወቱ ከለዉ ሲ ኣታሊሎም ፈልጡ እዮም ማለት እዩ የሱስ ግን ትፈልጡ ዲኹም ኣታሊሉ ከም ዘይፈልጥ ነቨር ኣይክእልኒ ባህርዩ ኣይፍቅደሉኒ ሕጂ እቲ ህይወትና ናብኡስ ክንምለሶ ኣብታ ስራሕኩም መሳርሕትኩም ተዝኸውን ምስታናትኩም ሽፍት ማለት እዩ ምሳና ራይድ እንተዝኸይድ ባስ ተሰቂሉ ዲ ወላ ኣብቲ መኪና ካርፑል ትገብሩ ተኾንኩም ምሳና እንተዝኸይድ ኣብኡ እንተዝኣቱ ከኣቱ ከሎ እንታይ ይብል ክወፅእ ከሎ ኩሉ እታ ህይወቱ እንታይ እያ ትመስል ቻሌንጅ ዮርሰልፍ ኣነ ንየሱስ ክመስል እየ ዝደሊ ዋት ውድ ጂሰስ እንታይ ምገበረ ነይሩ ሕጂ የሱስ ኣብ ምራት ምገበረ ኢልኩም ተሓቲትኩምኒ እሱ ይኮነን ግን ሎማ ዓንቲ ርእስተይ ፅቡቕ እቲ ህይወቱ እቲ 33 ዓመትን ፈርዓን ዝተመላለሶ ህይወት ግን ከመይ ፅቡቕ ነይሩ መሲልኩም
أوقاتكم ما حد ياتنا عايز خسن من يدو يلو حكي يدو زل عليه لنكم حتى ما عالت كمان ماتي بس حتى بحسد كسيسوم مسد زغون ماتي لذي انتي نمن نمثل لنا نينا يملكعنا نمثل بحلف كم حبر أبي وزنا من الصح كن لا مدال من الصح مالت دما نقبره مشات كوفيد نادينا وين قودينا وين وات ايفر مش عارف ده حسبنا زي خمس قبرنا جيجا خمس قبرنا مسفلت ناس شعب متعس شعب من الصح شعب قد مغزابير مبكاي شعنا املاح كم زوغها خايو كسمعك قال مناتو غبنو زخول ايسلطوني يزبل مصحف انتي زغبر يكون محرت زركب قداماي تزناززلو مويلو شو انتي زغبره زحد غوغنا محرت يركب لازم حواتي لو ما انتي دحرز بروجرام اي كنزمرنينا كنصلينا كنسحكاينا متى يقوم لكم الله مسيلكم let's start now حجي نجمرو مزمور حماق سلا زخونه يكونكم مزمران كيتصلوني مزمور صبغي ግን نخوم زخون مزمور تليكم صبغ تزمر لنا تخوليو ግን كل ساعه قال املاح مسمعنا at least قال قيرنا كابزينا نجمرا مالتي وما انت እግዚአብሔር ተዛሪ ብንሎ انا بكل رايت رخيب له ندحري لكم زمروا زلولو نطورجو انس بزح قولن ندحري لنا ግን اب قدم املاح كنسحينا مالتي بسينا هنصلينا مصحف قدس كزالهم كلوس بسلوا منفسكم نفسكم سقاهم زي ما كركب يتحلوا وإذا يسوس كريستوس حجي تزمت right now زيان منكب ترخي بلال كادوم بلنا ولاس يبلكا حواتي استقاقي من قدي استقاقي حمنا استقاقي تمدي استقاقي حسن استقاقي هوة تحت أهلنا لومي رسنا كل مكزابير بفتش مجم تمثل أملاح لينا يعني سبوك والكل أملاح كان نعوغ مري نعوغ كون نعوغ تمتي وزدلينا نعوغ تمثل وزدلينا إلا لازسكي حرير على معاتي حواتي سكون فتشوها ميخاي متصعد مخراين نقول اسلام الصحه تنسحو زين الصحه سلازبلنا قالاتاي ندردر هوتنا نفتش ازي اس حماق زخونت ባህሪ ኣብ ህይወተይ ለጊባሪ ኣለኹ ኣይ ቦታ ኣንያ ትልገስ ትርሓቕ واملاخ بدي لك اسكن بلو حواتي خنسحينا اب قدم እግዚአብሔር صحاخ اب غاي يزجمر نا املاخ بدي ليو الله خو مبال يزجمر እግዚአብሔር املاخي يملسنا بخا يملسنيخا እጅግና ይምልስና ባኻ ይምልስና ባኻ እምልስኒኻ
እጅግና ይምልስና ባኻ ይምልስና ባኻ ተመለሰኒ ክፍኣት ምረት ቅጥፈት ኩሉ ተሰኪምካ ኣይክየድን ቤተይ ቤት ጸሎት ስመ ንስኻትኩም ግና በዓቲ ጎሓሉ ትገበርኩማ ኢሉ ጎይታ ናይ ጎሓላሉ መእከቢ ኮነትን ቤት ኣምላኽ ናይ ሓሰውቲ መእከቢት ኣይኮነትን ቤት ኣምላኽ وأملاخ نبخا نملس سالونا حواتي لنا يقلنا إنا خنصلي لهم معانتي بقلنا بوشتنا أجوهم ناف قويتا نملس قويتا زي فتوى هيوت نرحقا نقنطبا نوصايا نلقسا بملك عملاق تفتح حدش سب نلبس لومي نوسن that's the prayer نحلن قد فوئلهم مع أنتي زلا قبلنا حديات زتسكمنا يو رجالي ناسي قومي بحريلنا نمقتلو فوق نبولو جينا يملسنا بخا يملسنا بخا እግዚአብሔር ኮም ይልሎ ተመለስ ካስና ባይዳ ተመለስ አነውን ከመለሰካ ይል ዛ ጉባኤ بملكعات سبات دوميليات خون ولا بخفات أملاخ زغلصو لكريستوس زمسلو سبات دياميلي أزلا ولا اسكميا أتليست صعرنا تدليتنا تبهقنا تعالوا حواتي اجينا يملسنا بخير እግዚአብሔር ይመስገን ዘለና ይخلنا خنصلينا ቃል እግዚአብሔር ከም ቃል እግዚአብሔር እንበር ከም ቃል ሰብ ስለዚህ ተቀበልኩሞ አምላክ ስብሐት ይኹኖ ይልሎ ጳውሎስ አምላክ ይመስገን ሃሌሉያ እግዚአብሔር ቃል ኣብ ህይወትና ቻሌንጅ ክገብረና ከመጽ ከሎ ነቲ ቻሌንጅ ከም ዘሎ ንቀበሎ هو ኣነስ نابتنسو زدالو لي ملك عملاخ كمو ايكونكن زملالس زلخو اب هيوتي تاي زلو ندحريت زغوتن زلو عتيقه حيزيو زلخو እግዚአብሔር አምላኽ ኢሎም ይቅንጥጦልኹ ቀንጥጦ ስለዝብል ሃሌሉያ እግፈኒ ንበሎ አምላኽ መስከን ብርእስና ክንወጽ አይኮነን መጽሐፍ ቅዱስ ምህረና ምሽ ሃሌሉያ بدقفو
سوز دقفنا نسوي زخلنا سوي خاز حقسنا أملاخ مسكين هاليلويا كم تقويتا اتداليو كم تينا أخا باهزب لكا يخون الكاهي وتي قويتا يخون الكاهي وتي يسوس يخون الكاهي وتي قويتا يخون الكاهي وتي يسوس كمت قويتا اتدانيو كمتي ناخا باهزب لكا يخون الكاهي وتي قويتا يخون الكاهي وتي فتي بفتاو لبي يوتي بكام أملاخ إله كم نايبلي منحناي تقبلك فتي بفتاو لبي يوتي بكام أملاخ إله كم نايقلي منحناي تقبلك ملخني يسوس بين خام ملخني يسوس بين غزاني يسوس بين خام جزعني يسوس بين خام أملاخي تخبير كاليو نعاي حقوسي يسوسي تخبير كاليو نعاي أمين أملاخي تخبير كاليو نعاي حقوسي يسوسي تخبير كاليو نعاي ملخني يسوس بين خام ملخني يسوس بين جزعني يسوس بين خام جزعني يسوس بين خام ملخني يسوس بين خام ملخني يسوس بين خام اسكي خنزمرينا قنا قدمي وسكي هاليلويا أبز بحد زلونا እግዚአብሔር ይመስገን حدحنا كل ላይ كندغاغف فينا أملاخ مسكن أنس حيلي اللي نلو نا እግዚአብሔር መንፈስ ቅዱስ حيلي أب ህይወቴ اللي نلو
كابتي حتيات قليهم بلمد سوق إلى زجبرو نجار حرق هو تدلي الله منفس كنوس ساعتوت عن تدلي الله نحواتي دقف كأين لين له أنت ده أنا بالكوين ناقزياب هيري مسكن نقدر بيتكنوا تخعد دمكم إجزياب هيري مسكن I need to change كلوات تدلي جنا كلوات أي كالكون هذا خبط مجد النسحان السوق إجزياب هيري مسكن زحمة من تلو شما قلتها تبليك مرسياني تصوع موي تصلي خاتهم كا زيتين دالا خيو يدوم تعينهم يتصللو حتيات غيرو تخونهم تحدقلو يزبلنا نا اكزيابير قالوا مو املاخ مسكن اسك انا دغفنين نا اكزيابير دغفنين لو تبلو تلاخل حواتاب قدميت كتصليلكم قدميت كتوتو كعدبكم اكزيابير مسكن كتصلي لخلينا عين ترى عمتنا خلنا خلوت املاخ مسكن مسجار دنيا الله هاليلويا أب حدا نقر عقشكش دابلكم هوتين كريستوس كي مثلا مركعي كي تمثل دقاقي ما أب حد يعتنبر سنة الله I need power I need grace تبرو تلاقيكم أملاخ مسكن نغني توتو خطفعكم يا أملاخ مسكن كالوت جنا هم اكزياب هير مسكن لو مين وصل اكزياب هير مسكن ويتا خمسة ساعات زي أجميرة نسح له أب قلبي هاي يمنا له هم تنسخات اليوم هوت يبلي كنا اكزيابير املاخي لومي اكزيابير قدفو له فنفنو له نحسوت يوم بدو يتطحف املاخ مسكن يوم له اكزيابير املاخي كم بحدش بتصدق ملالس كم تملك حاسه فتره نعوخ كلبسو اكزيابير املاخي لومي يوسنا له ابتنات كازن عالماوي تصقا توكيل هاليلويا تصقا املاخ تغليطيو لكل سب بدحن امتيو كفعن عالماوي تمنيتن كحنا أبزع على مزيا بجهاد قويتنا يسوع كريستوس إننا تتقبلنا أبزع على مزيا بتنكعن بملخون بتنكن كنبر يمهرنا له يزبل هاليلويا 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 كم تقويتا اتدانيو كم تيناها بحزب لكا يهون الكاهوتي قويتا يهون الكاهوتي يسوع يهون الكاهوتي يسوع هاليلويا يهون الكاهوتي يسوع هاليلويا اتدانيو اتدانيو كم تينا أخا بحزب لكا يهون الكاهوتي قويساوس يهون الكاهوتي قويساوس آمين آمين يهون الكاهوتي يسوس يهون الكاهوتي ويتا فتي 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 بفتح ولبي هوتي بكا عملاقينه كمنا يقلي من بلاي أغابي لكا فتي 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 بفتح ولبي هوتي بكا عملاقينه كمنا يقلي من بلاي أغابي لكا ورسني يسوس بينها ورسني يسوس بينها اصغني يسوس بينها اصغني يسوس بينها لغني يسوس بينها لغني يسوس بينها
يسوس بين قزعني يسوس بين أملاخي تخبير قلبي نعاي كرفي أملاخي تخبير قلبي نعاي كرفي أملاخي تخبير قلبي نعاي كرفي أملاخي تخبير قلبي نعاي تقالي ورثني يسوس بينها ورثني يسوس بينها يسوس بينها لنغني يسوس بينها قزعني يسوس بينها قزعني يسوس بينها هللويا هللويا እግዚአብሔር አምላክና ነመስግነካ ሽምካ ንዘለዓለም ብሩህ በዚ መዓልቲ እዚ እግዚአብሔር አምላኸይ ነው በቃልካ ጌርካ እግዚአብሔር ሆይ ስለስተዛረብካና ነመስግነካ እግዚአብሔር ሆይ ግና ከምቲ እግዚአብሔር ሆይ ንገጽ ፍጥረቱ በመስትያት ዝርኢ እሞ ዝርስዕ ሰማይ መንትን ከይንኸውን ግና ሎም መዓልቲ እግዚአብሔር ሆይ ነቲ ንስኻ ዘርአኻና ነቲ ዝወደቕናሉን ዝደኸምናሉን እግዚአብሔር ሆይ ምሳኻ እግዚአብሔር ሆይ አፍሕልፍኝኻ ኮይና ሎም እግዚአብሔር ሆይ وأملاخي قدينا خنقبرو بيسوس كريستوس شمتل يالله وأملاخي كاب هيوتنا زقنطت زبله كله خنقنطت لو بيغزيابير هوي اب قدميخا كيداننا اتوالونا እግዚአብሔር ሆይ نحداش هيوت من تخنبلالس اسخا እግዚአብሔር ሆይ እንደገና ካሞት አተንሲኻ حدش هيوت ይብካና ያኻሙ እግዚአብሔር ሆይ ደጊም በርዑት ባርነት ከይንቁረን እግዚአብሔር ሆይ ከምቲ እግዚአብሔር ሆይ ዓለም ትመስሎ ምንቲ ከይንመስል በተሐሳስባና ህቅየር እግዚአብሔር ሆይ ንዓኻ ክንመስለካ ንወልድኻ ክንመስል እግዚአብሔር ሆይ وأملاك حراي كنبلك እግዚአብሔር ሆይ ነትናትካ ጸጋ ክንእዘዞ እግዚአብሔር ሆይ ሎሚ ክንድግፈና ንጸልያለሁ ደግፈና ጎይታ ኢየሱስ ረዳአና እግዚአብሔር አምላኸይ ንስኻ እግዚአብሔር ሆይ ንዕና አዳውና ናባኻ ነልዕላሉና ብርእስና ገለ እኳ ክንገብር ኣይንኽእልኒና ክንልወጥ ኣይንኽእልኒና እግዚአብሔር ሆይ ግና ክንድኸምና ንእመናሉና ኣብ ቅድሚኻ እግዚአብሔር ሆይ ኣባኻ እግዚአብሔር ከም ዝጎደልና እግዚአብሔር ሆይ ካብቲ ንስኻ ዝሓንጸጽካልና ሕንጻጽ ከም ዝጎደልና እግዚአብሔር ኣብ ቅድሚኻ ንእመናሉና بولقنا نأمنالونا كم محبرك أنا نأمنالونا እግዚአብሔር ሆይ طعم شتا ክትገብረና እግዚአብሔር ሆይ ምስለ ወድኻ ኢየሱስ ክርስቶስ ነንጸባረቅ ክትገብረና ሎሚ ወአምላኸይ ንስጋና ኣብ ቅድሚኻ መስዋዕት ጌርና ነቕርባሉና እግዚአብሔር ሆይ ክንእዘዘካ ደግፈና ወአምላኸ ዝቃል እዚ እግዚአብሔር ሆይ ኣብ ልብና ከላምሮ እግዚአብሔር ሆይ 130 ክፈሪ ንጸልያሉና ጎይታዬ ነው ስለሰሊሓ ወይ መስግነካለሁ በኢየሱስ ክርስቶስ ስም ንስኻ እግዚአብሔር ሆይ ትባርክ ሆይ ጸልያለሁ ኣብ ቅድሚኻ እግዚአብሔር ሆይ ተቃልካ ኸሙ ብትብዓት ኣብ ቅድሚና እግዚአብሔር ሆይ ደው ክብል እግዚአብሔር ስለዘገፍካዮ ተመስገን በጎይታ በኢየሱስ ክርስቶስ እግዚአብሔር ደጌታት ቃልካ መሊስካ እግዚአብሔር ሆይ ፈተለ በጎይታ በኢየሱስ ክርስቶስ እግዚአብሔር አይምሩ ይከፈት መንፈሱ ይከፈት እግዚአብሔር ሆይ ቤቱን ሐዳሩን ንስኻ ባርኽ ሁሉን ንስኻ ባርኽ بزدليك كذبله بزدليك كذبله كله نسخة ترخبله እግዚአብሔር ሆይ ካብ ጸላቱ ሁሉም እግዚአብሔር ንስኻ خليها እግዚአብሔር ሆይ ንቅድሚት ጥራይ ከተሰጉሙን በኢየሱስ ክርስቶስ ይጸልያለሁ ይወስኽ ይብዛሕልና ንጸልያሉና ካብቤትካ ንባርኻሉና እግዚአብሔር ሆይ በጎይታ በኢየሱስ ክርስቶስ እግዚአብሔር ሆይ ኣብ ቅድሚኻ ከምዚሉ ስለዘገልገለ እግዚአብሔር ሆይ ኣብ ልዕሊኡ ዝለዓል ዘበለ ሁሉ ናይ ጸላይ ኃይሊ በኢየሱስ ክርስቶስ ቦቕዕሉ እግዚአብሔር ሆይ በጎይታ በኢየሱስ ክርስቶስ ሕነ ዝፈዲ ዘበለ እግዚአብሔር ሆይ ናኡ ዝለዓል ዘበለ ሁሉ መጻወንያ በኢየሱስ ክርስቶስ ሰብረሉ እግዚአብሔር ሆይ ከተንሶ ኃይሉ ከተዕጥቆ ከተብዝሖ እግዚአብሔር ሆይ ንቅድሚት ከተገይዶ እግዚአብሔር ሆይ ብዙሕ ከተፍሪዮ በኢየሱስ ክርስቶስ ይጸልያለሁ بو تدقينا ينام እግዚአብሔር ንባርኻሉና በጎይታ ኢየሱስ ክርስቶስ ቤቱ ብሩኽ ይሁን ትዕስቱ ብሩኽ ይሁን ኢለ ይጸልያለሁ እግዚአብሔር ሆይ ነዚህ ህዝብ እግዚአብሔር ንስኻ ባርኮ እግዚአብሔር ሆይ በጎይታ ኢየሱስ ክርስቶስ ኣብ ቅድሚኡ ዘሎ ሰሙን ብሩኽ ይሁን እግዚአብሔር ሆይ ብዝደልዩኻ እግዚአብሔር ሆይ ዘበለ ሁሉ ተረኸበሎ
أبدريوها እግዚአብሔር ሆይ እግዚአብሔር ደኔውም አይስአኑኻ እግዚአብሔር ሆይ ጽቡቕ ዘበለ እግዚአብሔር ኣብ ቅድሚኦም ይኹነሎም ኢለ ይጸልያለሁ ብጎይታ በኢየሱስ ክርስቶስ ሽም እግዚአብሔር ሆይ ንስኻ ኣብ ህይወትና ግዛእን ምለኽን እግዚአብሔር ሆይ ንሰሙን እዚ እግዚአብሔር ንስኻ ጥራይ ተራእየሉ ንስኻ ተመለኸሉ እግዚአብሔር ኣምላኽና ነገርና ሁሉ ኣሕሊፍና ንኣኻ ንበካሉና بنجر كله بزتجبره كله أجلجلوت كله እግዚአብሔር ሆይ ንስኻ በይንኻ ጥራይ ክብር ወሰዶ እግዚአብሔር ዘገልገሉ ሁሉም ግዚኦም ንዝሃቡ ኃይሎም ጉልበቶም ንዝሃቡ ገንዘቦም ንዝሃቡ ዘበሉ ሁሉም እግዚአብሔር ሆይ ንስኻ ክትባርኾም ንጸልያሉና ዕጥፍን ድርብን ጌርካ ክትባርኾም ንጸልያሉና ክብሩ ሁሉ በወድኻ በኢየሱስ ክርስቶስ ሽም ንዓኻ ይሁን አሜን አሜን። ጌታ ይባርክ ሰላም